ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ሻዕባን ዓሊ ካብ ፖርትላንድ ኦሬጎን፣ ዩናይትድ ስቴትስ ኦፍ ኣሜሪካ እዩ ዘሎ። ሻዕባን ሓወይ፣ ዌልካም ባክ ሆም። ታንክ ዩ ሓቢቢ። ከመይ ቀኒኻ ሞ መጀመርያ? ሰላም፣ ኣልሓምዱሊላህ፣ ኩሉ ኸይር እዩ። እዋን ክረምቲ እዩ ዘሎ ሕጂ። ቁሪ። ዕድመ ኣኽቢርካ ኣብዚ ክትመፅእ ምብቃዕካ ብጣዕሚ እየ ዝሕጎስ። ናይ ሎማዓንቲ ክፉት መድረኽ ኦፐን ማይክ ዕላልና ገለ ነገር ሓሳባት ኣለኒ ስለ ዝበልካኒ፣ ምእንቲ ነፃ ኮይንካ ኣብዚ ሓሳብካ ክትገልፅ ደዊለልካ ዘለኹ። የቐንየለይ ዮና ሓወይ። መጀመርያ ሓሳብ ናተይ ክትሰምዕ ኣብ ሬድዮ ኤረና ምፅዋዕካ ብጣዕሚ ይምስገን። ምስ መሳርሕትካ ከዓ ዓወትን ኣሳልጦን ከዓ ይመነልኩም ኣብ ስራሕኩም። ከም ኩሉ ሻብ ገዛኻ እዩ ሻዕባን ሓወይ። ድምፅኻ ሰምዖ ከለኹ ከዓ ሕጉስ እየ ዝብል፣ ዝገርመካ። ታንክ ዩ። ኣነ ከማን ከዓ ክገርመካ እየ። እታ ሰሓቕሲ ማለት ኣብዚ ሕጂ እዋን ብፍላይ ከምዚ ናትካ ሰሓቕ ድለና ኢና። ሰባት በቃ ኣብዚ ዘላቶ ከምዚ ክልተ ፀላእቲ እንታሽሙ ኮይኖም ስለ ዘሎ ሲ ከምዚ ናትካ ዓይነት ሰሓቕሲ ዕድመ ይወስኽ እዩ ዝበሃልና። ታንክ ዩ ሻዕባን ሓወይ። እስከ ብወገንካ፣ ኣይ ቲንክ ዓመት ገይሩ ኣሎ ኣነ ንስኻን ካብ ንራኸብ። ብድሕሪኡ ክሳብ ሕጂ ዘሎ ግዜ እቲ ኩነታት ገለገለ ፀገም ከም ዘሎ፣ ደስ ዘይብለካ ነገራት ዝረኣኻዮ ኣብዚ መፂኻ ኣስተንቲንካልና ነርካ እሞ፣ ሕጂ እስከ ኣብዚ ውሽጢ ሓደ ዓመት እንታይ ለውጢ ርኢኻሉ? ተመሓይሹ ዶ ወይ ተጋኒኑ ዶ? ከመይ ትሪኦ ኣለኻ ኩነታትና ብሓፂሩ? የቐንየለይ። ብሓፈሻ ሓቂ ምዝራብ ዝተቐየረ ነገር ብዙሕ ኣሎ እንድዩ፣ ግን ዋላ ሓንቲ ለውጢ ግን የለን። ጀስት እንታሽሞ እዩ እቲ ኩነታት ሲ። ኦፍ ኮርስ ኩሉ ግዜ ንሕና ኣብ ዓድና ዘሎ ሽግር ከምዚ ኩሉ ግዜ ዝብሎ ማለት እዩ፣ ካብ ማንም ኤርትራዊ ዝሕባእ ነገር የለን፣ ንፈልጦ ኢና ማለት እዩ። ኣብዚ ሕጂ እዋን ዘሎ ግን ናብ ድሕሪት ተመሊሰ ክዘክር ሲ 2015 ኣነ የዘክረኒ፣ ሜይቢ ትዘክሮ ኢኻ ንስኻ ከማን፣ ካብዚኣ ካብ ዝተፈላለያ ናይ ሙሉእ ካብ ካናዳ ከይተረፈ ሲ ክንደይ ኣሽሓት ሰባት ተኣኪቦም ኣብ ኒውዮርክ ሰላማዊ ሰልፊ ክንገብር ኣብ ዝኸድነሉ ግዜ፣ ቅድሚ ምኻድና እንታይ ነይሩ መደብ? ንሕና ሲ ኩሉ ግዜ እዚ ክንከውን ከሎ ከምዚ ዳውን ዳውን ካብ ንብል ሲ ሓደ ኣድሆክ ኮሚቴ ኣውፂእና ነቲ ናይ ኖርዝ ኣሜሪካ ዘሎ ኤርትራዊ ሲ ኣብ ሓደ መስመር ከም ዝመፅእ ንግበር ተባሂሉ ካብ ነፍሲ ወከፍ ከተማ ወኪል ተመሪፁ ማለት እዩ። ሽዑ ኣነ ልክዕ ነቲ ኣብ ዘለኹ ዓዲ ወኪል ንዓይ መሪፆምኒ። ሽዑ ኣጋጣሚ ፈሊጦም ድዮም ኮይኖም ወይስ እታ ጉዳይ ከምዘይከውን ንሪኦማ፣ ሽዑ ዲሲን ካናዳን ንሕና ኣይናቱን ኣብቲ ኣድሆክ ኮሚቴ ኢሎም ማለት እዩ። ንሕና ክንፀንሕ ኢና ኢሎም። ሽዑ ዝተኣከበ ገንዘብ መወዳእታ የብሉን፣ ኣሽሓት ገንዘብ እዩ ተኣኪቡ። ብዝኾነ እቶም ካልኦት ግን ደሓን ንሕና ንግበር ተባሃሂልና ተሳሚዕና ኣብኡ ምስ ከድና እታ ጉዳይ ከም ዘይከውን ገይሮሞ። ትርዳእ ኣለኻ? እቲ ሰብ ካብ ዘይጥርንፍ ሲ በቃ ግዜ የብልና እንዶ ከምዚ ዶ ከምዚ ኢሎም ኣብ መጨረሻ እታ ጉዳይ ሲ ሽዑ እንታይ ነይሩ፣ እቲ ከነፍሲ ወከፍ ከተማ ወኪል ዝነበረ ኣብ ሓደ መፂኡ ሸውዓተ ዝኣባላታ ኣድሆክ ኮሚቴ ላዕሊ ክምረፅ እሞ እቶም ካልኦት ኣብ ታሕቲ ኮይኖም ከም ካቢነ ከምዚ እንታሽሙ ኮይኖም ዝሰርሑ፣ ነፍሲ ወከፍ ከተማ ወከልቲ ኮይኖም ክሰርሑ ዝብል ከምዚ ይኣክል ዝገሩ ዝነበረ ከምኡ ዓይነት ኣሰራርሓ እዩ ተሓሲቡ ነይሩ። ደሓራዊ ምስ መፃና ውሱናት ሰባት እዮም ሒዞም ነይሮም እቲ መደብ። ብዝኾነ ኣብ ከም ዘይከውን በቃ ዓድኹም ምስ ተመለስኩም ሽዑ ኣኸባ ጌርና ተባሂሉ እታ ጉዳይ ከም ዘይከውን ተገይሩ ምሽም ብሓፈሻ ማለት እዩ። ኣይሰለጠን። እወ ሻዕባን ሓወይ፣ ሕጂ መን እዩ ከምኡ ዝገብር ዘሎ? What do you think? ስለምንታይ ከ? ዋላ ሓቂ ምዝራብ ኣብዚ ሕጂ ኣብቲ ግዜ እቲ ከምዚ ሕጂ ዘሎ ምትእትታው ኣሎ ኢለ ኣይኣምንን ነይረ። ባዕልና ንባዕልና ኢና። ሕጂ ኣስማት እክልን እክልን ክብል I don't need call ናብቶም ኣስማት፣ ግን ደሓር ከማን እቶም ሰባት ኣብ ናይ ይኣክል መፂኦም ክግርመካ ኣነ ሽዑ ሰንቢደ። ረኣዩ ሕጂ ኣብቲ ግዜ እቲ ንሕና እቲ ጥርናፈ ንከይገብር እታ ነገር ሓላፍቲ ኮይኖም ዘካይዱ ዝነበሩ ደሓር እንደገና ካብቲ ይኣክል ከዓ ከም ሓላፍቲ ከም ላዕለዎት ኣካላት ኮይኖም ምስ መፁ ሰንቢደ ኣነ። እዞም ሰባት እንታይ እዮም ዝረኽቡ፣ እንታይ እዮም ዝደልዩ ዘለዉ? ይኣክልካ ሪኻ ማለት እዩ። ይኣክል ክመፅእ ከሎ ማዕረ ኣብ ኣስመራ ዘሎ ስርዓት ካብ ዘነቃንቀ ትገይሩ ማለት እዩ። ይኣክልካ ደሓር ኣንፈቱ ናበይ ከም ዝኸደ ኸሪና ማለት እዩ። ስለዚ ሕጂ እንደገና ሕጂ ካብ ሳልሳይ ግዜ ከዓ ብርጌድ ንሓመዱ መፅኡ ማለት እዩ። ሕጂ ቶታሊ ብርጌድ ንሓመዱ ናይ ካልኦት ሰባት ኣጀንዳ እዩ ዘሳስዩ ዘሎ። ዋላ ሓንቲ ናይ ሃገራዊ ዕላማ ዝበሃል የብሎምን። እቲ ሓደ መንእሰይ መስኪን ግዳይ ዝኾነ እቲ እምኒ ዝድርቢ ዘሎ መንእሰይ ኣነ ብዛዕባኡ ዋላ ሓንቲ ክብል ኣይክእልን። ስለምንታይ? በቃ ብስምዒቱ ኦፍ ኮርስ ኣብ ኤውሮጳ ዘሎ ብፍላይ ወረቐት ዝሰኣነ ብዙሕ ጭንቀት ዘለዎ፣ ኣብ ዓዲ ከዓ እቲ ዘጋጥም ኩሉ ንፈልጦ ኢና። ካብ ዓዲ ወፂኡ ካልእ ነገር ከደሊ እዩ ዝሓስብ ዝነበረ ከዓ ወረቐት ስለ ዘይረኸበ ብዙሕ ነገር ሽግር ስለ ዘሎ እቲ መንእሰይ እዝን እዝን ክትብል ኢልካ ክትዘረብ ወላ ሓንቲ ብስምዕቱ ብእንታሽሙ ስለ ዝኾነ፣ እቲ ኣብ ላዕሊ ዘሎ ኣካል ግን ናይ ኣጀንዳ ንካልእ ሰብ ኣሳስዩ ሳልሳይ ደረጃ ሕዚ ዘሎ ሕጂ እታ ኩነት ማለት እዩ። ስለዚ ዋላ ሓንቲ ዝተቐየረ ነገር የለን ክብል ዝኽእል ማለት እዩ። ሻዕባን ሓወይ፣ እቲ መንእሰይ እምኒ ዝድርቢ ዘሎ ዝበልካዮ፣ ዓቕሉ ጸይቦ ወረቐት ስለ ዝሰኣነ ወይ ከምዚ ናብርኡ ከመሓይሽ ናብ ዝመጸ እሞ ዘይሰለጦ ጌርካ ትገልጾ ኣለኻ። ኣይ ቲንክ እቲ ቀንዲ ሽግር ናይቲ መንእሰይ ትፈልጦ ኢኻ፣ ንዓኻ ሓድሽ ኣይኮነን። ኣብቲ ዓዲ ክነብር ስለ ዘይከኣለ፣ ኣብዚ መጺኦም ከኣ ከሽካዕልሉ ክርኢ ከሎ ካብኡ ሕርቃን ዝተላዕለ እዩ። ስለዚ እዚኣ ክትእርማ ትደሊ ዲኻ ዋላ ከምኣ ትገድፋ? ሕራይ፣ መን እዩ እቲ ዘሽካዕልል ዘሎ እሞ? እቲ ስርዓት ኣብ ኤርትራ ዘሎ። ኦኬ። ሕራይ፣ እቲ ስርዓት ኩላህና ወፂና እኮ ካብቲ ስርዓት። ኣነ እኮ ክሳብ ሕጂ እኮ ኣነ ነቲ ስርዓት ኣይደግፎን እኮ። ኣነ ተቃዋማይ። ግን ተቃዋማይ ኮይነ ግን ጎኒ ህዝበይ ኣይሃሲን እየ። ናይ ኣጀንዳ ናይ ካልኦት ሰባት ኣይሳሲን እየ። ኣነ ግን ኣብ ዓደይ ፍትሒ ነጊሱ ህዝቢ ነፃ ክወፍር፣ ነፃ ክኣቱ፣ ዓዳጋ ዝግበር ዓዳጋ፣ ኩሉ እቲ ኣብ ዓለም ዝግበር ሲ ኣብ ዓድና ክግበር ደስ ይብለኒ እኮ። ኣይፅልእን ማለት ኣይኮንኩን። ግን ከምኡ ምባል እንታይ እዩ ማለት? ሕጂ ገለገለ ሰባት ንካሊእ ክሓስቡ ይኽእሉ ይኾኑ። እዚ ሕጂ መብዛሕትኡ ስለምንታይ ኣብ ኣሜሪካ እምኒ ዘይንድርቢ? ኣብ ኤውሮጳ መብዛሕትኡ ብባሕሪ ገይሩ ስለ ዝኣቱ እቲ መንእሰይ፣ መጀመርያ ሓደ ነገር ክንፈልጦ ዘለና፣ ሓንቲ ሃገር እቲ መንግስቲ 100% ይደግፍ ማለት ኣይኮነ፣ ኣብ ዝኾነ ሃገር ማለት እዩ። ንሕና ግን ቁሩብ ግድድ ስለ ዝበለ፣ ኦኬ፣ ኣብ ስደት ኣብ ሙሉእ ዓለም ኤርትራዊ ዘየለ ሃገር የለን ማለት እዩ። ሕራይ፣ ተሸጊሩና ኣብ ዓድና ምቕማጥ ስለ ዝሰኣና ወፂና ክንብል እንተኾንና ሲ፣ ኣነ ስለምንታይ ንዓኻ ሲ ንስኻ ኣብ ናይ ህግደፍ ስለ ዝገትካስ ንዓኻ ሃሪመ ድየ ፍታሕ ከምፅእ ዝኽእል ወይስ ንዓኻ ይእሚነ እየ ዝሓይሽ? ኣይና ይሓይሽ? መጀመርያ እቲ ስርዓት ንብሎ ዘለና ኣብ ኣስመራ እዩ ዘሎ። እዚ ኣብቲ ፌስቲቫል ዝኸይድ ዘሎ ህዝቢ ሲ፣ ብፍላይ ሎም ዘበን እንተዛረብና ሲ፣ ኩሉ ተቃውሞ ኣብኡ ነይሩ። ስለምንታይ ተቃውሞ ኣብኡ ከይዱ እንተልና ሓተትና ሲ ድሕሪት ክንመለስ ዝግባኣና ማለት እዩ። እዚ ፌስቲቫል ክንብሎ ከሎ ሓራይ እቲ መንግስቲ ቀደም ዝነበረን ሕጂን ክፈላለ ክኸውን ይኽእል እዩ። ፕሮፓጋንዳ ክገብር ኩሉ ግዜ መንግስቲ ናቱ ፕሮፓጋንዳ ክገብር ናቱ እንታይ ሽሙ። ንሕና ግን ከም ደለይቲ ፍትሒ ነዚ ህዝቢ ኣይእሚንና፣ ዓለም ይእሚንናስ ነቲ ስርዓት ካብ ኣስመራ ከም ዘይወፅእ ወይ ከዓ ነቲ ካብ ኣስመራ ዝለኣኽ ዘሎ እቲ ሙዚቀኛታት ንኩሉ ገለ ንኩሉ ሲ ቪዛ ከም ዘይረክብ ክንገብር ክኢልና ዲና? ኣይገበርናን። ንህዝቢ ግን እብኒ ጌርካ ምህራም ሲ ፍታሕ ይመፅእ ድዩ? ንኣብነት፣ ንሕና ከይተወለድና እብኒ ምድርባይ ዝጀምሩ ፈለስጢን ክሳብ ሕጂ እብኒ ይድርቡ ኣሎ ማለት እዩ። እሞ ንሕና ከምኡ ዲና ክንኸውን? እምኒ ደርቢና ፍታሕ ክመፅእ ይኽእል ዶ? ኣግፊሕ ኣቢልና ዘይንሓስብ። ሕራይ እቲ ስርዓት፣ ከም ትብሎ ዘለኻ እንታይ ሽሙ ይገብር ኣሎ ንብል። ግን እቲ ስርዓት ክንሃርም ክንብል ግን ዋይ እቲ ኤርትራዊ ንሃርም ዘለና? ነቲ ፍትሒ ንመን ድና፣ ኣነ ንመን ድየ ዝደሊ ዘለኹ? ንዓይ ጥራሕ እኮ ኣይኮነን። ንዓካ፣ ነቲ ሓደ፣ ነቲ ሓንቲ፣ ነቲ ሓደ ኩሉ፣ ንኩሉ ኤርትራዊ ሓንቲ ብልጽግትን ደሞክራሲያዊት ሃገርን ክትክል ክቃለስ እንተኾይነሲ፣ እምኒ ደርብየስ ንሓደ ሓወይ ዓይነ ኣንቁረሲ፣ መን እዩ ጽባሕ እሞ ኣብ ዓዲ ሻዕባን መጺኡ ተባሂሉስ፣ ንዓይ ሓላፍነት ክህበኒ ወይ ከዓ ሕራይ እስከ ንዓይ እኳ ዝህበኒ ልጊቱም ኣብ ላዕሊ ደረጃ ዘሎ ጽባሕ ንግሆ ኣብ ዓዲ ክምርሕ ክኢለ ዝብል ሰብሲ፣ ንሓዊ ዓይኑ ኣንቂሩስ እዚ ኩሉ ዳሳት ናይ ኤርትራውያን ኣፍሪሱስ ኣብ ዓዲ ምስ መጸ እቲ ህዝቢ ከመይ ገይሩ ንዑ ክቕበሎ ማለት እዩ? እንታይ የሕሊፉ ንኤርትራ? ብዛዕባ ኤርትራ እንታይ፣ ምሸም ፍትሒ ዘይደሊ ኤርትራዊ የለን። ግን እቲ ዝግበር ዘሎ ግን ፍትሒ ዝዕምፅ እምበር፣ ንኣብነት ሲ ኣነስ በቃ ኣብ ናይ በቃ ይኣኽለኒ ካብዚኣ ንላዕሊስ ስቱማሽ ኮይኑ ትባኢለስ፣ ዳግመ ግምት ገይረ ነብሰይ ናብቲ ናይ ህግደፍ ዳስ ክኸይድ ይኽእል እየ። ስለምንታይ ናብኡ ከይድካ ክትብለንስ መስል የብልካን። ናተይ መሰል እዩ ኣይኮነን? ሕጂ ምርዳእ እኳ ኣቢልና፣ ካብ እቲ ፍትሒ ሲ እንታይ ዓይነት ፍትሒ ኢና ንደሊ ዘለና እኮ። ሕራይ ኣብ ዓድና እቲ ስርዓት ሲ መሰል ከሊኡና ወፂእና ኢልና ወፂእናስ ኣብ ደገ ሕጂ ሻዕባን ስለምንታይ ኣብ ናይ ህግደፍ ከይዱ? ኣብ ህግደፍ ዘይኮነ ዋላ ኣብ ናይ ጠፋርቕ ዘይከይድ መሰለይ እያ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ሻዕባን ዓሊ ካብ ፖርትላንድ ኦሬጎን ዩናይትድ ስቴትስ ኦፍ ኣሜሪካ እዩ ዘሎ። ሻዕባን፣ እቲ ክትብሎ ዝጸናሕካ ኩሉ ተረዲእኒ እንድዩ። እንታይ ዓይነት ስምዒት ከም ዘለካስ፣ that's why ከኳልፈካ ዘይደለኹ ስቕ ኢለ ክሰምዓካ ጸኒሐ። ሓደ ነገር እቲ መንእሰይ ፋሕ ኢሉ ካብ ስድርኡ፣ ካብ ቤቱ፣ ካብ ማሞቕ ገዝኡ፣ ኣይክፈሪ፣ ኣይክሰርሕ፣ ኣይክመሃር፣ ከርተት ዝበለ ኣብዚ መጺኡ፣ እሞ ኸኣ ካብቲ ሃዲምዎ ዝመጸ ስርዓት ኣብዚ መጺኦም ካልኦት እዚ ስርዓት እዚ ዝበለጸ እዩ ይንበረልና ክብሉ ከለዉ ከም ፈተውቲ ክሪኦም ትርኢ እንድሕር ኣለኻ ኮንካ፣ ከምኡ ትጽበ ኣለኻ ኮንካ፣ እዚ ቁሩብ የዋህ ኢኻ ብጣዕሚ። ምኽንያቱ ቅድሚ ሕጂ ንክንደይ ዓመታት ብዳውን ዳውን ዶ ብፍትሒ ይንገስ ብሰላማዊ መንገዲ ብገለ ኩሉ ተፈቲኑ እዩ። ሕጂ ግን እዚ መንእሰይ እዚ መሪርዎ እዩ፣ ተረዲእኻኒ? ኣብ ስደት በሊ እዩ፣ ኣብ በረኻ ተደርቢ እዩ፣ ኩሊቱ ተቆንጢቡ እዩ። ኣሎ ዝበሃል ጭካነስ ኣብ ርእሲኡ ወሪዱ እዩ። ራሕርሕሉ ነዚ ህዝቢ ነቲ ህግደፍ ዘጣቕዕ ዘሎ ክትብል ከለኻስ፣ well, it's hard። ኣነ by the way ጌጋ ከይትርድኣኒ፣ ኣነ ከይደ እምኒ ኣይድርብን እየ፣ ዋላ 10 ግዜ ነቲ ስርዓት ይጽላዮ። ኦኬ? ኣነ ግን ከምቶም እቲ ዝኸፍአ ዘጓነፎም ከምኦም ኣይኮንኩን። ኣነ ብሰላም ዝወጻኹ እየ። That's why ክርዳእካ ዶ ቁሩብ ኣይክእልን ክብለካ ኢለ እየ ብኻልእ ኖ፣ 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 ኖ። ኩሉ ነገር ይርዳእኒ እኮ። ከምዚ ትብሎ ዘለኻ፣ ኣነ ሕጂ ኣልሓምዱሊላህ ካብ ኢትዮጵያ ንኣሜሪካ ብኣየር እየ መጽየ። ወላ ሓንቲ ግን ይርኢ እየ። እቲ ኩነታት ኩሉ ይስምዓኒ እዩ። ልክዕ ዋላ እታ ቁስሊ እኮ ኣብ ነብሰይ ኣይሃልውኒ፣ ቁስሊ ዘሎ ሰብ ይፈልጥ እኮ ኩሉ ማለት እዩ። ግሁድ እኮ እዩ። ዓለም ዘይኮነስ ጭሮ ከማን ትፈልጦ ጉዳይ እኮ። እሱ እኳ እዚ ኣይወረደን ስቕ ኢሎም ኣይኮንኩን ዝብል ዘለኹ፣ ግን ከምኡ ኮይኑ ግን እዩ ዝብል ዘለኹ ኣነ። ብምንታይ ደኣ እሞ ምምጻእ እቲ ፍትሒ? እስከ እዚኣ እስከ መልሰለይ። ከመይ ገይሮም ደኣ እዮም እሞ ነዚ ስርዓት ካብቲ ዝገብሮ ዘሎ ደው ከብልዎ ወይ ወረ ሕጂ እኮ ፍትሒ ይንገስ ዲሞክራሲ ገለመለ እኮ ኣይኮነን። ሬጂም ቼንጅ እዮም ዝብሉኻ ዘለዉ። ክወርድ ኣለዎ። ኦኬ፣ ሕረ ኣበይ ኮይኖም? ኣበይ ኮይኒ? ኣበይ ኮይኒ ሕረ? ኦኬ፣ ጽቡቕ፣ ኣበይ ኮይኒ? ኣብ ዝኾነ ኮይኑ ይዕንቅፍዎ ኣለዉ እንዶ። የገድድ ኣሎ እምበር፣ እቲ ዋላ ሓንቲ እያ። ገና እቲ ነቲ ሰብ ብዛት ሕራይ። እዚ እኮ እንታይ ምስለካ? ንኣብነት ሕጂ እቲ ዝግበር ዘሎ ነገራት ኩሉ ብኤርትራ ብኤርትራውያን እንተዝኸውን እኮ ኦኬ። እዚ ጉዳይ እዚ ግን 100 ካብ 100 ምትእትታው ኣለዎ እኮ። እዛ ሕጂ ኤርትራዊ ዘይቅበል ዘሎ እኮ እዚኣ እኮ። ንሕና ማለት ኦፍ ኮርስ ዳውን ዳውን ሓቅኻ በዚሑ ንብል ኣለና ምሽ? ሕራይ ሪጅን ቸንጅ ክንብል እንተኾንና ግን መጀመርያ ኣነ ኣብ ኣሜሪካ ኮይነ በርገር እንዳበላዕኩ ዘምፅእ ለውጢ ወላ ሓንቲ የለን። እቲ ለውጢ ክመፅእ እንተ ኩሉ ግዜ ንብል ማለት እዩ። ወላ ምሁራትና ዝብሉ ለውጢ ክመፅእ እንተኾይኑ ኣብ ሓንቲ ሃገር ኩሉ ግዜ ካብ ውሽጢ እዩ። ኣብ ዓለም ተራእዩ ዘይፈልጥ፣ ኣብ ዓዲ ኮንካ፣ ኣብ ደገ ኮንካ ሲ ንህዝቢ፣ መስኪን ህዝቢ ዝተኣከበ ብኣእማን ገርካ፣ ብሓዊ ገርካ በሳበስካ ሲ ወላ ሓንቲ ነቲ ስርዓት ወረደ ገዲድካ ኢኻ ተብሎ ዘለኻ ኑ ጽቡቅ ገይሩ መሓውሩ ከም ዘብል ደሓርካ ንፈልጦ ኢና። ናይ ሻዕብያ መርበብ ናይ ስልያ ሻዕባን ሓወይ። ምሽ ንሕና ዳላይቲ ፍትሒ ኣሜሪካ ከማን ክትቋጸሮ ኣይትክእልን እያ። እዚ ፍሪድ ዝብለካ ዘሎ። እዚ ምሽክናይ ህዝቢ ትብሎ ዘለኻ ኣብቲ ፌስቲቫላት ከይዱ ዘጣቕዕ ቀይሕ ማልያ እናተኸደነ፣ ኣነ ንሱ፣ ንሱ ኣነ እናበሉ ዘብሉ ዘለዉ፣ እዚኦም ነቲ ጸላኢኻስ ዘማምቑ ዘለዉ እዮም። ተረዲእኻኒ? ኣነ እንድሕር ነቲ ስርዓት ኣብ ኤርትራ ዘሎ ብጣዕሚ ዘይድግፎ ኮይነ ወይ ክእለየለይ ይደሊ ኮይነ፣ ኖ፣ እዚ ስርዓት ጠጠው ክብል ኣለዎ፣ ዝበደለ የብሉን፣ is the best ኢሎም እንድሕር እብሎ፣ ኣውቶማቲካሊ ታርጌት ይኾኑ ኣለዉ። ናይ መን ታርጌት? ናይቲ ፍትሒ ዝደሊ፣ ናይቲ ለውጢ ዝደሊ። መን፣ ንመን እዮም ፍትሒ ዝደልዩ ዘለዉ? ኣነ ንኣብነት ንነብሰይ ዝደሊ ዘለኹ ዋላ ነቲ ህዝቢ ኣብኡ ዘሎ? ንነብሶም። ንነብሶም። መጀመርያ ክትቃለስ ከለኻ ንስኻ ፍትሒ ንነብስኻ ኢኻ ትደሊ። መጀመርያ ነብስኻ ክተውፅእ ኣለካ ፍትሒ። ኣብ ዘለኻዮ ዓዲ ሲ ገና ንስኻ መንበሪ ወረቐት ዘይብልካ። እወ። ኦኬ፣ ክትነብሮ ስራሕ ዘይብልካ ሲ፣ ንመን ኢልካ? ኣነ እኳ መጀመርያ ኣነ ከም ሻዕባን ነብሰይን ስድራይን ምስ ከኣልኩ እየ ኣነ ብዛዕባ ሃገረይ ክሓስብ ዘለኒ እምበር፣ ኣነ ንባዕለይስ ኣብ ጁባ ጢር ትብል ሰንቲም ዘይብለይ ሲ ብዛዕባ ሃገረይን ህዝበይን እብኒ ከደርቢ፣ እዚ መጀመርያ ክኸውን ዘይክእል እዩ ማለት እዩ። እዚ እኳ ዝብል ዘለኹ ንኣብነት፣ ኣነ ኣብ ኤውሮጳ ዘሎ መንእሰያት ጸሊኤ ወይ ገለ ኣይኮንኩን። ኩሉ እቲ ሽግር ግን ካብኡ እዩ ዘመጽእ። ሰበይቱ ዝቐትል ኣብ ኤውሮጳ፣ ሓዉ ዝቐትል ኣብ ኤውሮጳ፣ ስለምንታይ? ባዕሉ ዝሕነቕ ኣብ ኤውሮጳ፣ ኩሉ። ሕጂ እቲ ኣብ ኤውሮጳ ዘሎ ሲስተም ከኣ ነቲ መንእሰይ ሸትዳውን ገይሩ ማለት እዩ። ስለዚ ሕጂ ካብዚ ነገር ከይወፅእ ኣሎ መጀመርያ። ሕራይ፣ ኣብ ዓድና ኦፍ ኮርስ። እዚ ኤውሮጳ ነንሕድሕዱ ዝቀታተል ዘሎ፣ ሜንታሊ ስሒቱ ዘሎ፣ ኣብ ብዙሕ ሕማቕ ነገር ዝወድቕ ዘሎ ሳዕቤናቱ ካብቲ ኣብ ውሽጢ ኤርትራ ዘሎ ስርዓት ካብኡ ጀሚርካ እዩ ዝመጽእ። እዚ ኩሉ፣ ኣብ ካልእ ሃገር የለን ድዩ? ኣብ ኤውሮጳ ጥራሕ ዘሎ ከምኡ? ናትና ኤክስትሪም እዩ። ናትና ኤክስትሪም እዩ። እወ፣ እወ፣ ግን እቲ መንእሰይ ሲ ኣብ ኩሉ እኳ ዘሎ፣ ኣብ ካናዳ ኣሎ፣ ኣብ ኣውስትራልያ ኣሎ፣ ኣብ ኣሜሪካ ኣሎ። እዚ ልክዕ እቲ ኣብ ዓዲ ዝተሃረመ ሲ፣ ካብ ዓዲ ኩሉ ዝወፀ ሲ ኣብ ኩሉ ኣለና። ዋይ ኣብ ካልእ ዓዲ ዘይግበር? ይግበር እዩ። ዘይግበር ከይመስለካ። ብዙሕ ኖ፣ እወ፣ ግን ኣብ ካልእ ዓዲ ቀልጢፉ ወረቐት ይረክብ እዩ። እቲ መስርሓት እንታይ ሽሙ ይገብር? 1 ሚእታዊት እንተዘይኮይኑ፣ ኣብ ካልእ፣ ኣብ ኤውሮጳ ግን መብዛሕትኡ ንፈልጦም ሰባት እኳ ኣሎ፣ 5 ዓመት፣ 6 ዓመት ወረቐት ዘይብሎም መሳኪን ኣብ ገዛ ተዓጽዮም ዝነብሩ ማለት እዩ። እዚ ሕጂ እንታይ ይኸውን? ብሓፈሻ ክዓጽወልካ እዚኣ ነጥቢ ክገብረልካ። ሕጂ ኣነ ነቲ መንእሰይ እንታይ ዝብል ግዳይ ኮይኑ እዩ ዝብል ዘለኹ ኣነ እኮ። ግዳይ ናይ መን? ግዳይ ነቶም ካሊእ ኣጀንዳ ዘሳስዩ እቶም ኣብ ላዕሊ ኣብቲ ታብ ዘለዉ ንዕኦም ሕጂ መን እዮም? ኖ፣ ኖ፣ ቴል ሚ። መን እዮም ካልእ ኣጀንዳ ዘሳስዩ? እንታይ ማለት እዩ ካልእ ኣጀንዳ? እቶም በርገድ ንሓመዱ ንብሎ ዶ ገለ ንብሎ፣ እቶም ንዖም ዝመርሑ ዓበይቲ ሰባት ምሽ ኣለዉ፣ እቶም ኣብ ላዕሊ ዘለዉ በዓል ውፉይ በሎ፣ በዓል ጆን ብሎክ በሎ። ንኣብነት ሕጂ ጆን ብላክን ሕጂ እቶም ካልኦት ኣብ ምንታይ ይበኣሱ ኣለዉ ሕጂ? ረኣዩ እንዶ። ጆን ብላክ ትማሊ ዝብሎ ዝነበረን ሕጂ ዝብሎ ዘሎን ሰማይን ምድርን እዩ። ኦኬ። እንደገና ንሓንቲ ሃገር፣ ንሓደ ህዝቢ ፍትሒ ክትደሊ እንተኾንካሲ ትግራይ ትዕወት ኣይትብልን ኢኻ፣ ኖ? ኦኬ? ትግራይ ካልእ ሃገር እዩ፣ ኤርትራ ካልእ ሃገር እዩ። ሕጂ ኣብዚ ብዙሕ ብዙሕ ፍልልያ፣ ኦፍ ኮርስ ንዓኻ ይረአየካ እንድዩ፣ ንዓይ ከተለፋለፈኒ ኢልካ እምበር ትፈልጦ ኢኻ። ኩላህና ኣብ ዓድና ፍትሒ ከነግስ ዘይደሊ፣ ምሽ ንሕና ኣብ ደገ ዘለና እቲ ዓዲ እቲ ስርዓት ጸሊና ዝወጻእና፣ ዋላ እቲ ምስ ስርዓት ዘሎ ከማን እኮ ይደሊ እኮ። ኣብ ዓዲ ከይዶምሲ ማይ ሪጋ፣ ኤሌክትሪክ ሪጋ፣ ኩሉ ሪጋ እዩ። ይፈልጡ እኮ። ግን እንታይ እዩ? ሓንሳብ እቲ ስብሓት ኤፍሬም ቃላት ኣነ ዝጥቀመሉ ቃላት ኣሎ። ስብሓት ኤፍሬም እንታይ ኢሉ? ሓደ ሕማቕ ሰብኣይ ኢሉ። ብዛዕባ ሰበይቱስ ምስ ኣዕሩኽቱሲ በሰሮ ምዃና፣ ከም ብዙሕ ነገራት የዕልል እዩ፣ ኖ? ሶ ሕጂሲ ንሃገርካ የሕሊፍካ ትህብ ዶ ዝቐርብ ወይስ ሃገርካን ህዝብካን ዓቂብካ ነቲ ኣብቲ ሃገር ዘሎ ስርዓት ምእላይ እዩ? ኖ፣ ኖ፣ ኖ። ሕጂ ስምዓኒ ሻዕባን ሓወይ፣ እቲ ስርዓትን እቲ ሃገርን ሓደ ጌርካ ትገልጾ ኣለኻ። እዚ ዓቢ፣ ዓቢ፣ ዓቢ ጌጋ ኮይኑ ኖ፣ ኖ፣ ኖ። ይረኣየኒ ኣሎ። ኖ፣ ኖ። መን፣ ኖ፣ ኖ። እቲ ስርዓትን ሃገርን በበይኑ ፍለን ረኣያ። እዚኦም እንድሕር ንህግደፍ፣ ንስርዓት ህግደፍ ዘይድግፉ ኮይኖም፣ ኣንጻሩ ትስእለዉ ኮይኖም፣ ነቲ ስርዓት ጥራሕ ዘይኮነስ፣ ዋላ ነቶም ደገፍቱ ከማን፣ ከምዚ እቲ ስርዓት እቲ ሃገር እንድሕር ኮይኑ፣ ከምዚ ንሃገር ዝጻረፉ ዘለዉ፣ ንሃገር ዘይፈትዉ፣ ሃገር ተዘየፍቅሩ፣ ተሲኦም ከምዚ ገይሮም ኣይምተቃለሱን። ከምዛ ፍቕሪ ከምዛ ዓይነት ኣለኛ፣ ሰብ እንዳቐተለካ እንተኾይኑ፣ ሕረ ኣብቲ እንተዝኸውን፣ ምስቶም ሰራዊት ፊት ንፊት፣ እወ፣ ንፊት ንፊት ምስቶም ሰራዊት እንተኸውን ሕጂ፣ ኢትስ ኦኬ። ፊት ንፊት ምስቶም ሰራዊት እንተኾይኑ ሕጂ፣ ብደም እንዳተቓተልካ ገለ ዝተዓወተ ይኣቱ። ኣብዚ ግን ባዕልኻ ኣብ ዓደይ ዴሞክራሲ ስኢነ ኢልካ፣ ዴሞክራሲ ዝተዋህበትካ ዓዲ መጺኻስ፣ ሕጂ እኮ እንታይ ኮይኑ ምስለካ? እቲ ኤርትራዊ መግድፎ፣ ነቲ ከም በረካ ዘመጸ መንግስቲ ነቶም ዓዲ ንዖም ሰላም ከሊእካ ኣለኻ ማለት እኮ። ኣብ ሓንቲ ዓዲ ከይድካ ንኣብነት ነቲ ሰላማዊ እቲ እንታይ ይበሃል፣ እቲ ፌስቲቫል ከተፍርሶ እንተኾንካሲ፣ እቲ ንብረት ናይ መን እዩ? ናይቲ መንግስቲ እዩ። ሕጂ እንታይ ትኸውን ኣለኻ? ነቲ ኤርትራዊ ሓፈሻዊ ማለት እዩ። በይኑ ጥራሕ ብርጌድ ንሓመዱ ዘይኮነስ፣ ነቲ ኤርትራዊ ሕማቕ ሰብ ምዃኑ፣ ባህርያት ናይ ኤርትራዊ ሕማቓት ሰባት ምዃኖም ተግለጾም ኣለኻ ማለት እዩ። ብሰንኪ ውሑዳት ሰባት ማለት እዩ። እቲ መንእሰይ ግን ግዳይ ኮይኑ፣ ኣነ ነቲ መንእሰይ ኣይነቅፎን እየ። መስኪን ባዕሉ ካብ ኤርትራ ወፂኡ፣ እዚ ኩሉ ሰሓራን በረካን መከራ በሊዑ፣ ኣብ ኤውሮጳ መፂኡ፣ ኣብኡ ኣይ ተማሂሩ ትምህርቲ ከብል፣ ኣይ ሰሪሑ ክህብትም፣ መስኪን ወረቐት ኣይረኸበ፣ ገለ ኣይረኸበ፣ ብጭንቀት ኣብ ዝኸፍአ ነገራት ዝኣቱ፣ እዚ ምስ መፀ ሽዑ እንታይ ክትኸውን? ግድን ኦፍ ኮርስ ኩሉ ግዜ ሆሆ እንትመፅእ ሆሆ ክትብል መንእሰይ ኢኻ፣ ኖ? ሕጂ ኣለዉ እኳ ጀጋኑ ተጋዳልቲ ከም ዝነበሩ እኳ ይፈልጥ እኮ። ንሶም ግን ኦልሬዲ ብገንዘብን ብካሊ ነርና እኳ ኣብ ኢትዮጵያ እንታይ ይገብር ከም ዝነበረ እኳ ንፈልጥ ኢና እኳ ኣብ ትግራይ። ትርዳእ ኣለኻ? እዚ ኩሉ ኣብ ኢትዮጵያ ዝነበረ ውድባት ስለምንታይ 30 40 በፂሖም? ብሰንኪ ነቲ ኣብ ኢትዮጵያ ዘሎ ስርዓት ዝገብሮ ዝነበረ ማለት እዩ። ስለዚ ናይ ብሓቂ ንሶም ከማን ናይ ኤርትራ ሓልዮት፣ ነቲ ስርዓት ኣብ ኤርትራ ዘሎ ዝኣልዩ ድሌት ነይሮም እንተዝኾኑ ህወሓት፣ ኣብ ኢትዮጵያ ዝነበረ ውድባት ኣብ ሓደ ኣምፂኦም ሓይሊ ኣስኒቖም ነቲ ስርዓት መልገሱ ነይሮም። ግን ከምኡ ድሌት የብሎምን። እታ ኤርትራ ከም ዘየላ ኮይና ምስ ደኸመት ባዕሎም ክሕዝዋ። እዛ እኳ እቲ ሕልሚ እኮ ይዛረቡ ነይሮም እኮ በዓል እዞም ኩሎም ጸጥጋናት እንታይ ይበሃሉ እዞም ሓለፍቲ ናቶም። ስለዚ ሓደ ነገር ክንፈልጦ ዘለና፣ ሕራይ ነቲ ስርዓት ኩላና ኣይንደግፎ ኢና፣ ይኣኽለና ምባል ጽቡቕ እዩ። ግን ከመይ ጌርና ነቲ ስርዓት ነልግሶ? መጀመርያ ንሕና ባዕልና ሲ፣ ኣነ ንስኻ ሲ ኣብ ጣውላ ኮፍ ኢልና ሲ እሂን ምህል ክንብል ንኽእል ድና? ኣይንብልን ኢና። እቲ ሓደ ናይ ትግራይ ናይ ክልል ባንዴራ ሒዙ መጻካ። እቲ ሓደ ሕጂ ከመይ ጌርካ መጀመርያ ንሕና ባዕልና ንረአ እሞ ኣብ ጣውላ ኮፍ ኢልና እንታይ ሽግርና እምበር እብኒ ደርብየ ከምጽኦ ዝክእል ፍታሕ እኮ የና ሓወይ። إذاعة إرينا، صوت مستقل لإريتريا. ብዛዕባ እዚ እምኒ ምድርባይ፣ ብዛዕባ እዞም መንእሰያት ኣብዚ ኤሮጳ ዕግርግር ገይሮም ሽም እቲ ኤርትራዊ የኽፍኡ ከም ዘለዉ ከምኡ እንድየ ቁሩብ ክርድኣኒ ጸኒሑ። ሚልዮናት ከፊልካ ክትረኽቦ ዘይትኽእል ናይ ሜድያ ኣቴንሽን ናይዚ ዓለም ረኺቦም እዮም። እዚ ናተይ ኢልካ ሓዞ። ኩሉ ሰብ እንታይ እዮም ኮይኖም፣ እንታይ እቲ ሽግር፣ እንታይ እያ ኤርትራ ማዕረ ኖርዝ ኮርያ ናይ ኣፍሪቃ ተባሂላ ትጽዋዕ ዘላ ኣብዚ ሰዓት እዚ፣ ዝኾነ ኤርትራዊ ንሃገሩ ዘይጥረዘሉ ምኽንያት ከኣ ኣብ ሃገሮም ክነብሩ ኣይክእሉን እዮም ኢሉ ስለ ዝተፈረመ እዩ። ተረዲኻን? ስለዚ ተረሲዑ ዝነበረ ህዝቢ ከም ዝዝከር ገይሮም እዮም። ኣገይን ኣብዚኣ ክነግረካ፣ ኣነ ኤርትራውያን ክፋግኡ ክርኢ ደስ ናይትሜር ንዓይ፣ ኣነ ከምኡ ክርኢ ይደልን እየ። እነግረካ ኣለኹ። ኣብ ቦትኦም ነይረ ተዝኸውን ግን፣ I don't think ካልእ ምገበርኩ ኣነ። ኣነ ቦትኦም ነይረ እንተትኸውን፣ ከምዚ ተገፊዐዮ ዘለኹ፣ ከምዚ ብጥይት ተሳሒተ ወፅየ፣ እሞ ተመሊሰ ብዚ ኸዓ ኣይጠዓመንን ኣይድግፎን እየ ነቲ ስርዓት ኢለ ክዛረብ ከለኹ፣ እስኻ ዓጋመ ኢኻ፣ እስኻ ትግራዋይ ኢኻ፣ እስኻ ገለ ክብሉኒ ከለዉ፣ man, I don't have nothing to lose። ይርዳእካ ኣሎ? ንሱ ሓቂ ምዝራብ ኣነ ከማን ኣይደግፎን እዩ። ሓደ ሰብ ክቃወም መሰል ኣለዎ እንድዩ። ኣወዳእኒ፣ ኣወዳእኒ ክነግረካ። ሕራይ፣ go ahead። ሕጂ እቲ ኮፍ ኢልና ንረዳዳእ ክትብል ከለኻ፣ እዚ ክንደይ ዓመታት ተፈቲኑ እዩ። ብዛዕባ እዚ መራሕቲ ናይ ብርጌድ ንሓመዱ ከምዚ ገይሮም፣ መን እዮም እቶም መራሕቲ? ኣሜን፣ እዚ ውድብ ኣይኮነን፣ ኖ? ኣብ ሙሉእ ዓለም ተዘርጊሑ እናበዝሐ ዝኸይድ ዘሎ እዩ። ህግደፍ ኣብዚ ሰዓት እዚ ኣይኮነን ዶ ክንድዚ ዓይነት ምግፍሑ ምንቅስቓስ ተጀሚሩሲ፣ 10 20 ሰብ ተኣኪብካ ኮፍ ኢሎም ዝሓድሩ እዮም። ተረዲኻኒ? እዚ ምክፋእ ዝወፅእ ዘሎ ቁሩብ እቲ ናቶም ተጣዕመሎም ዘለኻ ኮይኑ ተሰሚዕኒ። ማለት እቲ ዘራርባኻሲ እንታይ ደኣ እሞ፣ ከመይ ገይሩ ደኣ እሞ ይልገ? እስከ ኣነ ንስኻን ኣብ ጣውላ ኮፍ ኢልና ኣለና። ነዚ መንእሰይሲ ክርህዎ ምእንቲ፣ ኣብ ዓዱ ሰላም ገይሩ ክነብርሲ እንታይ እንተኾነ ሓይሽ? እስከ ንገረኒ። እንታይ ኣይድያ ኣለካ? እወ፣ ሕጂ እንታይ እዩ? ዓንትብ እንታይ ኢለካ፣ እብኒ ደርቢኻ ዝወግሕ መሬት ወላ ሓንቲ የለን። እዚኣ ክንፈልጦ ኣለና ማለት እዩ። ሓደ ነገር ክኸውን ዘለዎ ኩሉ ግዜ ብሓንጎል ኢኻ፣ ህግደፍ እኳ ብሓንጎል እምበር ብካልእ ኣይኮነን ዝፃወት ዘሎ፣ ኖ? እዚ ኩሉ ኣብ ኢትዮጵያ ሕጂ ተፈጢሩ ዘሎ ፖለቲካ ህግደፍ ብሓንጎል ኣይኮነን ዝፃወት ዘሎ። ኣብ ውሽጢ ኤርትራ ዶ? ኣብ ውሽጢ ኤርትራ እንታይ ከም ዝገብር ንፈልጦ እንዲና። ግን ካብ ኤርትራ ወፃኢ እቲ ከባቢና ዝገብር ዘሎ ግን ብሓንጎል እዩ ዝፃወት። ትርዳእካ ኣለኻ? ሕጂ ንሕና፣ ኣነ እንታይ ዝብል ዘለኹ? ብርጌድ ንሓመዱ ከም ዝበልካዮ ሕጂ ኣብ ሃዋ ዘሎ እምበር ከምዚ ውድብ ዝመስርተ ኣይኮነን እንድዩ፣ ግን ኣለዉ ንዕኦም ታችሞ ዝገብሩ ማለት እዩ። ብድሕሪት ኮይኖም ነቲ ብርጌድ ንሓመዱ ዘንቀሳቐሱ ብዙሓት ኣለዉ። ኩሉ ግዜ ሓደ ነገር ክለዓል ከሎ ስቕ ኢሉ ብንፋስ ዝለዓል ሰብ የለን። ኣለዉ ብዙሓት። ሕጂ እንታይ ዝብል ዘለኹ ኣነ፣ ንሕና ኩላህና ብርጌድ ንሓመዱ በሎ፣ እቲ ካልእ በሎ፣ እቲ ህግደፍ እሞ ይጽናሕ። ንኣብነት ሕጂ ሲ ካብቲ ሆሆ ካብ ዝጅምር ሲ፣ ሕጂ ከዓ ዋልታ ሃገር ዝበሃል መፂኡ ኣሎ ማለት እዩ። ረኣዩ ሕጂ። 1100 ዋልታ ሃገር ተባሂሉ ሕጂ ኣብ እንታችሞ ዝተገብረ ርኢኻ ኢኻ ማለት እዩ። ሶ ሕጂ ማዕረ ከምዚ እዚ ምምፃእ እንታይ፣ መጀመርያ ሓንቲ ነገር ክንርኢ ዘለና፣ ኢሳያስ ኣይከሰርናን ምስ በለ እንታይ ከም ዘጋጠመ ትፈልጥ ኢኻ። ንሕና ኩሉ ግዜ ውሕጅ ከምዚ ማዕበል ምሸለ ከምኡ ኢና። እቲ ህዝቢ ከመይ ገይሩ ኣብ ይኣክል ከም ዝኣተወ ኩላህና ንፈልጦ ኢና ማለት እዩ። ሕጂ ከዓ ትግራይ ትዕወት፣ ህዝቢ፣ ሰራዊት ኤርትራ ደም ከልቢ እዩ ምስ ተባህለ ከዓ መንእሰይ ኩሉ ናበይ ከይዱ ኩላህና ርኢና ማለት እዩ። ሕጂ ተሪፉ ዘሎ ሃፍ ኣን ሃፍ እዩ። ሻዕባን ሓወይ፣ ሃፍ ኣን ሃፍ እዩ። ኣነ ክነግረካ፣ ኣነ ወፂአ ዝተዛረብክዎ ቃል ንወላ ሓደ ሰብ ኣይውክልን እዩ። ተረዲኻኒ? ደስ ዘዝበሎ ብኢንተርነት መመፂኡ ድላይ እንድሕር ተዛሪቡ ብኡ እንድሕር ትኸይድ ኮይንካ፣ ነቲ ናይ ብሓቂ ተወፂዑ ዘሎ ህዝቢ ንስኻ ድርብ ወፅዓ ትኾኖ ኣለኻ። ምክንያቱ ሲ፣ እዚ ኩሉ ሰብ እናተቃለሰ፣ ከምዛ ዝበልካዮ ዓይኑ ነቁር እናተፈግአ፣ ዷዕዋዕ እናበለ፣ ወረቐቱ እናሓረረ፣ እናተንቀሳቐሰስ፣ ግደፉ እቲ ኣጆኻ ምባል፣ ተረዲኻኒ? ኣትሊስት ሽግሩ ንክፍትሓሉ ከምኡ ገብር ከም ዘሎ እናፈለጥካስ፣ ሓደ መፂ በቲ እንድሕር ደም ከልቢ ይኹን፣ ዋላ ገለ ይኹን፣ እንድሕር ኢሉ ተዛሪቡስ፣ ብኡ ንዕኹም ኩሎም ክትፈርዶ ከለኻስ፣ ፌር ኣይኮነትን እዚኣ። እወ፣ እዚኣ ሕጂ እንታይ መሰለህ፣ እሞ ኩሉ እኮ ብልቡ እኮ፣ ኩሉ እኮ ከምዚ ማዕበል እምበር፣ ማዕበል ኩሉ ግዜ እቲ ባሕሪ ምስ ረግአ እኳ ይረግእ እዩ። ሕጂ እቲ ይኣክል ኩልና ከመይ ከም ዝመጽእ ንፈልጦ ኢና ማለት እዩ። ከመይ ነይሩ? ኖ፣ ኖ፣ ክሳብ ኣስመራ በጺሑ እንታይ ነይሩ? ዓለም ከማንሲ ኣብዚኣ ክሊር ክገብራ ደልየ፣ ሻዕባን ሓወይ። እዞም መንእሰያት ግዳያት ትብሎም ዘለኻ ኣብዚ፣ ኦኬ? ዓቕሎም ዝጸበቦም፣ እቲ ንቡር ዝሰኣኑ፣ ተረዲኻኒ? ስድርኦም ዝናፍቑ፣ ሓዳሮም ፋሕ ዝበለ፣ ክፈርዩ ዝግብኦም ዘይፈረዩ፣ ክመሃሩ ዝግብኦም ዘይተማህሩ፣ ከምዚ ኮይንና ኢሎም ብዝወሰድዎ ስጉምቲ፣ ነቲ ስርዓት ማዕረ ክንደይ ኣሻቒሎም እዮም። እዚ ሓቂ እዩ። ካብ ባዕለይ ኣብ ኩሉ ደዋዊለ ሓታት ርኢኻ እየ፣ ኖ? ኖ፣ ኦፍ ኮርስ፣ ኦፍ ኮርስ፣ ያ። እሞ ሓደ ክልተ ኣብ ኢንተርነት ወፂኦም፣ ከምዚ ዶ ደሞም ደም ከልቢ ይኹን ዶ ኢሎም፣ ገለመለ ኢሎም፣ ንሕና ትግራይ ትዕወት ኢል፣ ስማዓኒ፣ ብዓብዩ እንዶ ደኣ መንግስቲ ኤርትራ ወፂኡ ንሕና ምእንቲ ኢትዮጵያ ፋሕ ክትብል ዝኾነ ክንከፍል ኢና ኢሉ። ካብዚ ዝኸፍእ ደም ከልቢ ዶ ደኣ ኣሎ እዩ? ፎር ዋት ህዝብና ጠፍእ ኣሎ? ዋይ ኣብ ውግእ እንዳማትና ኣቲና ፎር ናቲንግ ምስ ጎረቤት ንበኣስ? ዋይ? እሱ እኳ ኩሉ ዓገብ ኢሉ እኮ፣ ኩሉ ኤርትራዊ እኮ ኖ፣ ኖ፣ ዓገብ ኢሉ እኮ። ኣይበለን፣ ናይ፣ ኣይበለን። ኖ፣ ኖ። እንድሕር ንስኻ ኣብዛ ሰዓት እዚኣ ደጋፊ ህግደፍ ኮይንካ፣ እቲ መንግስቲ ህግደፍ ዝበሎ ንሕና ኢትዮጵያ ፋሕ ከይትብል ኩሉ ክንከፍል ኢና። ተገልቢጦም ኣብ ላዕሊ መጺኦም፣ እዚ ህብረተሰብ እዚ ክልተ በብዓይነቱ እዩ ዝብል ይጋገ ኣሎ፣ ሓደ ኢና። መራሒ ናይ ኤርትራ ወጺኡ፣ ምርሓና፣ ስልጣን ኣረኪበካ ኣለኹ፣ እዚታት ክብል ከሎ። ዋ፣ ሽዑ ደኣ እሞ ዓገብ ዘይትብሉ ደኣ፣ ዘይትትስኡ ደኣ። እምኒ ደርብዮም ገለ መለ ኢልካ ሕጂ ውይሲ ምርዳእ ኣቢኒ ኣሎ። ንስኹም ኮኹም እምኒ ክትድርብዩ ዝግባኣኩም ነይሩ። ኖርማሊ። ኖ፣ ሲሪየስ። እወ፣ ሕጂ እንታይ እዩ? ሓደ ነገር ኣሎ። ንሕና ኩሉ ግዜ ኣብ ደገ ኮና፣ ኦረዲ ካብታ ዓዲ ወፂና ሲ፣ በዓል ንሕና ኦረዲ፣ እታ ዓዲ ተመሊስና፣ እታ ዓዲ ክንህንፃ ማለት ኣይኮነን። ቢኮዝ ዕድመና ኦረዲ ደፊእና ኢና። ዋላ እቲ መንእሰይ ንብሎ ዘለና ሕጂ እኮ፣ ካብታ ዓዲ ከመይ ከም ዝወፀ ኩልና ንፈልጦ እንዲና። መጀመርያ ኣንተ ምንታይ ኢሉ? መጀመርያ ናብራኡ ክመርሕ ኣለዎ ሰብ። ሕጂ፣ መብዛሕትኡ ኣብ ኤውሮጳ ታርጌት ዝገብሮ ዘለኹ እንታይ እዩ? መብዛሕትኡ እቲ ዝርአ ነገራት ኣብኡ ስለ ዝርአ ማለት እዩ። እቲ ወረቐት ከም ዘይብሉ፣ ጭንቀት፣ ኦፍ ኮርስ፣ ኣሎ እኮ፣ ኣብቲ ውሽጢ እኮ ናይ ብሓቂ እቲ ታሽሞ ዝገንፍሉ ዝቃለስ ሰብ ከም ዘሎ እኳ ይርዳእኒ እኮ። ኣነ እኳ ንባዕለይ ኣብቲ ቃልሲ እኳ ዘለኹ። እንታይ እታ ግን ወረቐት ዘይብሉ እቲ ኩሉ እምኒ ሻዕ ምድርባይ ትደጋግማ ኣለኻ እዚኣ? እቲ እምኒ ምድርባይ ግን ኣነ ኣይደግፎን ዘለኹ ማለት እዩ። እምኒ በቃ ንሕና ምድርባይ ዝድግፍ ወላ ሓደ የለን። ኣጊደ ክነግረካ። እዎ፣ እሞ በቃ ዝተጨነቐካ። መብዛሕትኡ ግዜ እውን ዓው ኢልካ ዘይዝረበሉ ኮይኑ ደኣ እዩ እምበር፣ እወ። እቶም ደገፍቲ ህግደፍ ወላ ሓንቲ ሰላማውያን እዮም ትብሎም፣ ኦኬ፣ ኩሎም ናይ ህውከት ኣይኮኑን። ኣለዉ ከኣ ግሩፕ ከኣ እምንን ካራን በትርን ሒዞም ዝመጹ ትፈልጥ ዲኻ? እንታይ ስቕ ኢሎም እዮም ክጽበዩኻ ንዓኻ? ኖ፣ ኖ፣ እምኒ፣ ዋላ፣ ማይ ዲኻ ሒዝካ ዘለኻ? ይምጹ ጥራሕ እናበልካ ፍቕር ኣይተንብቦን ዲኻ? ስለምንታይ ጥራሕ ናይ ብርጌድ ንሓመዱ ይርኢ ኣለኹ፣ ያ፣ ይርኢ ኣለኹ። እቲ ፈከራ፣ ኦፍ ኮርስ፣ ስቕ እንተ ኢልካ ደኣ ስቕ እንዲኻ። ኩሉ ግዜ እኮ ስለዚ ኣብ ከምዚ እንታሽሞ ኣሎ እዩ ማለት እዩ። It takes two to tango ዝበሃል ኣሎ፣ ተረዲእካ? ስለዚ ናይ ክልተ ወገናት እዩ። እወ፣ ሕጂ ብሓፈሻ እዚኣ እንታሽሞ እንደ ቢኒ ሓወይ፣ የኒ ሓወይ፣ ሕጂ ሓደ ነገር ክንገብሮ ዘለና እንታይ እዩ? ነቲ ስርዓት ክኸይድ እንተኾይኑ፣ ኦፍ ኮርስ፣ ከም ዝበልካዮ፣ እዚ ብርጌድ ንሓመዱ ዓለም ኣዛሪቡ ንፈልጦ ኢና ኩላህና፣ BBC፣ እንታይ ይበሃል፣ ኣልጀዚራ ኩሉ፣ ሓቂ ምዝራብ ቅድሚ ሕጂ ዘይነበረ እንታሽሙ ገይሩ ማለት እዩ። እሱ ግን ጽቡቕ ማለት ኣይኮነን በቲ ሓደ ወገን። በቲ ሓደ ወገን ንሕና ኤርትራውያን ሲ እንታይ ዓይነት ሰባት ምዃንና ይገልጽ ኣሎ ማለት እዩ። ንሕና ባክግራውንድ እዚ ኩሉ ጅግንነት ዝነበረ ሲ ናብ ካልእ ተቐይሩ ኣሎ ማለት እዩ። እስኪ ሕራይ። ጽናሕ፣ ኣብኡ ጽናሕ። ኦፍ ኮርስ፣ ኦፍ ኮርስ። ኣብ ሕጋዊት ሃገር እብኒ ምድርባይ ሲ መጀመርያ ግዜ ስደተኛ ኤርትራዊ ዝገብር ዘሎ ብጀካ ፈለስጢን ማለት እዩ። ኤርትራዊ ኣብዚ ሰዓት እዚ ነዚ ኣብ ኤርትራ ዘሎ ስርዓት ከም ዘይድግፎ፣ ምክንያቱ ኩሎም ኣብዚ ዘለዉ እዚ ደኣ እሞ ካብ 2013 11 ተጀሚሩ ስምዓኒ፣ ኣብ ዓለም እንታሽሞ ዝግበረ እንድዩ። ሓድሽ ማንት ኮይኑ። ኣይኮነን፣ ኣይኮነን። ምክንያቱ ሰብ ኣብዚኣ መጽእ ምሽ ዕቑባ ሓትት ናይ ጣዕሳ ወረቐት ከኣ ከይዱ በቲ ኣፍሪ ምእንቱ ዝኾነ ነገር ከሳልጥሉ። ፓስፖርት ምጽእ ብሉኻ፣ ገለ ብሉኻ። ሕጂ ከይድካ ተሪፉ ድሞ ሕጂ ንሱ? ወይ ትዎ እሞ መኣስ እዩ ተሪፉ? ሕጂ ተሪፉ። ግን ኣሎ እምበር። ኣብዚ ጀርመን ተሪፉ እዩ። ኣብ ኤርትራ ክትኸይድ እንተደሊኻ ግድን ኢኻ ክትገብሮ ወይ ከዓ ትገድፎ ማለት እዩ። ተረዲኤካ፣ ግን ኖርማሊ እየ ዝብለካ ዘለኹ። እወ፣ እወ። እቲ መንግስቲ ጀርመን ንኣብነት ሕጂ፣ ዋ፣ ሃዲምና መጺና ካብቲ ስርዓት ክንነብር ኣይንኽእልን ኢና እናበሉ ሲ፣ ከይዶም ካብቲ ኤምባሲ ፓስፖርት የምጽኡ ኣለዉ፣ ከይዶም ኣብቲ ኤምባሲ ናይ ጣዕሳ ወረቐት ይፍርሙ ኣለዉ፣ ገለመለ። እዚታት ሕጂ ከም ሓሳዊ ዘርእየካ፣ ተረዲእካኒ? ተሲኦም ከምዚ ትብሎ ዘለኻ፣ እቲ ኣነ ንስኻን ዘይንድግፎ እምኒ ምድርባይ ከርእዩ ከለዉ ግን፣ ኣሃ፣ እምበኣር እዚኦም ናይ ብሓቂ ስደተኛታት እዮም። ከምዚ ዓይነት ከኣ ኣለዉ፣ ነቲ ስርዓት ዝድግፉ ኢሎም ከኣ ይጥምቱ እዮም። ስለዚ፣ I don't think እዚ ንዓኻ ጠፋእካ። ኣነ እኳ ዝብል ዘለኹ እንታይ እዩ፣ ኦፍ ኮርስ፣ እቲ ዝግበር ዘሎ ሲስተማት እኳ ሓደ ሰብ ካብ ዓዲ ወፂኡ መጀመርያ ናብ 200 ወይ ከዓ ጣዕሳ ወረቐት ትምልኣሉ ምክንያት ወላ ሓንቲ የብልካን። ሕጂ ኣብዚ ዓዲ ሕጂ ንኣብነት ብሕጊ ሓተካ እቲ መንግስቲ እንተፈሊጡካ ማለት እዩ። ንስኻ ሲ ትማሊ ነዚ ዓዲ ወረቐት ንክትረክብ ነቲ መንግስቲ ኣጸሊምካ ዘይሽሙ ሂብካስ እንደገና ተመሊስካ ናብኡ ክትኣቱ እንተኾንካ እቲ መንግስቲ ኣሜሪካ ከዓ እንተደልዩካ ይሕደገካ እቲ ወረቐት። ቢኮዝ ብሕጊ ንስኻ ኣሳይለም ኢኻ ሓቲትካ ዘለኻ ማለት እዩ። ኣሳይለም ሓቲትካ ተመሊስካ እቲ መንግስታት እኳ ይፈልጡ እኮ። ግን ሓደ ነገር ክረክብ ከሎ ግን ኦፍ ኮርስ ንስኻ ታርጌት ኣለኻ ማለት። ስለምንታይ? ነቲ ስርዓት ኣጸሊምካ ከም ዘጋጥምኒ ኢልካ ወረቐት ኣውፂእካ ክንስኻስ ተመሊስካ ናብቲ ናቱ፣ ኣብ 200 ክትኸፍል ግርማ እዚ ድሌትካ እዩ። ዘገደካ ሰብ የለን። ኣብ ኣሜሪካ ኮንካ ወይ ኣብ ኤውሮጳ ኮንካ ዘገደካ ሰብ ወላ ሓንቲ የለን። ሜይቢ ኣብ ገለ ገለ ስማዕኳ ኣብ ኤውሮጳ ናይ ኤርትራ ፓስፖርት ዘይብልካ ነቲ ዓዲ ወረቐት ከም ዘይትረክብ ገለ ከምዛት ነይሩ እዩ። ንዑ ነቲ ስርዓት ግን፣ ነቲ ስርዓት እዩ ዝምልከቶ ነሱ ሕጂ። ስለዚ ሕጂ እዚ ባዕሉ ነቲ ህዝቢ ኤርትራ ባዕሉ እቲ ደላይ ፍትሒ ንብሎ ዘለና ወይ ከዓ እቲ ካብ ኤርትራ ዝሃደመ መንእሰይ ዝበዝሐ ደገ ምስ ወፀ ድሕሪ ሳዕረ ትብቆል ኩሉ ናብኡ ተመሊሱ ማለት እዩ። ሕጂ ስርዓት ከዓ ኦፍ ኮርስ ኣታዊ ይደሊ እዩ። ኣገደካን እዩ። ግን ኣብ ዓዲ ክትኣቱ እንተኾንካ፣ ገለ ክትገብር እንተኾንካ ከዓ ብኣ ይሕዘካ ማለት እዩ። ጅሆ ይሕዘካ ማለት እዩ። ስለዚ እቲ ስርዓት ዝገብሮ ዝደግፍ ሰብ ዋላ ኢቭን እቲ ኣብ ኤርትራ ዝመላለስ ይኹን ዋላ እቲ ደጋፊ ንብሎ ንራኸብ እኳ፣ ኩላህና ኤርትራውያን ንዘራረብ እኮ፣ ይፈልጡ እኳ። ግን እቲ ሓደ ኣንቱም ሰባት ክወግሕ እንድዩ ኢሉ ህድእ ዝብል ሰብ ኣሎ። እቲ ሓደ ካብ ኣንቱም ሰባት ክሳብ መኣስ እዩ? እዚ ኩሉ ቃልሲ ከፊልናስ ክሳብ መኣስ ኢና ንሕና ካብ ዓድና ወፂና እንደገና ኣብዚ መፃና ድሕረና መፅኡ ገለ ዝብል እኳ ሽሕን ሚእትን እኳ ኣሎ እዩ። ኣነ ዝብል ዘለኹ ግን እቲ ሕጂ እታ ቅድም እኳ ደሓን እኳ ነበረ፣ እቲ ድሕሪ 2018 ዝተመለስኩ ከምኡ እዩ ማለት እዩ። ኣብዚ ሕጂ እዋን ግን እቲ ቁሩብ ዘብለካ እንታይ እዩ? ሕራይ ከምቲ ዓንተቦ ዝበልካዮ እቲ ስርዓት ኣብ ኤርትራ ኣትዩ ኣብ ኢትዮጵያ ኣትዩ ዝገበረ ኩናት ኣነ ካብ ቀዳማይ ዓጋብ ዝበልኩ እየ ማለት እዩ። ጌጋ ኣብ ዘይ ሃገርካ ኣብ ዘይ ቦታኻ ብኸይድካ ክትመውት ብዘይ ዕላማ ሓቂ ምዝራብ እዚኣ ኩላና ዓጋብ ዝብልና ማለት እዩ መብዛሕቱና። ግን ንሱ ኮንካ ከዓ ዋላ ውልቀ ሰባት ይኹኑ እምበርሲ ፖለቲከኛታት፣ ደረፍቲ፣ ፍሉጣት ሰባት እዮም። እዞም ሰባት እዚኣቶም ብዙሓት ፎሎወር ዘሎ ሰባት እዮም። ሕጂ ንሕና ሲ ክሳብ ኣስመራ ዋላ እንተኣትዩ ከማሲ በቃ ይእቶ ጽባሕ ንግሆ ሕጂ ብዙሕ ንሕና ጥራሕ ኢሳያስ ኣይክሰርናን ዝበለ ቃል ኢሳያስ ብዙሕ ተፃወቱ እዩ ፖለቲካ። ኢሳያስ ንስኻ ምራሕና ስለ ዝበለ ኣብይ ኣሕመድ ክመርሓና ማለት ኣይኮነን። እዚ ኢሳያስ ፖለቲካ እዩ ተፃወቱ። ተረዳእካ? ኢቭን ኣብይ ኣሕመድ ከማን ፖለቲካ እዩ ተፃወቱ። ኣብ መጨረሻ ግን እንታይ ኣጋጥሚ ንርኢ ኣለና ማለት እዩ። ንሕና ግን ከም ኤርትራውያን ናይ ብሓቂ ኣብ ኤርትራ ስርዓት ክነተክል እንተኾንና፣ ንስርዓት ክንቀይር እንተኾንና፣ መጀመርያ እቲ ተቃዋማይ ወይ ከዓ እቲ ደጋፊ፣ እቲ ኣንጻር ስርዓት ዘሎ ሲ መጀመርያ ኣብ ሓደ መስመር ክመጽእ ኣሎ። ኣብዚ ሕጂ እዋን እቲ ሓደ ሳይለንት ኮይኑ ኣሎ። ብፍላይ እቲ ብርጌድ ንሓመዱ ምስ መጸ ማለት እዩ። እዚ ይኣክል ምስ መጸ፣ እቲ ኣካይዳ ናይ ይኣክል ምስ ተበለ ገሊኡ ሳይለንት ኮይኑ ካበይ ጀሚርካ ማለት እዩ። ሓንሳብ ከምዚ ከማኻ ዝረኽቦ ከለኹ ዝዛረብ ኣለኹ እምበር ሳይለንት ኮይና ኢና ማለት ኣነ ሃገረይን ህዝበይን ኣሕሊፈ ዝህብ ዝፈ ይኩን። ኦፍ ኮርስ ስርዓት ኣብ ውሽጢ 24 ሰዓት ከይቀይረኒ ደስ ይብለኒ እዩ። ግን ኣነ ነቲ ስርዓት ስለ ዝጸላእኹ ብዛዕባ ህዝብን ሰራዊትን ዘይሓስብ ሰብ ኣይኮንኩን። ኣነ ንመን ይቃለስ ኣለኹ? ዋይ ካብ እንተኾይኑ ሲ ሱቕ ዘይብል። ስለዚ እወ፣ እወ፣ ስለዚ እቲ ብርጌድ ንሓመዱ ሕጂ እንታይ እዩ? እቲ መንእሰይ ግዳይ ኮይኑ ዝብል ዘለኹ እንታይ እዩ? ኣለዉ ንዕኦም ዘሳስዩ ምስተን ህወሓት እንታይ ኣጀንዳ ተሳስዩም፣ ኤርትራ ከምዚ እዩ፣ ኤርትራ ከምዚ እዩ ዘይነበረ ታሪክ ኣምፂኦም ሲ ነቲ መንእሰይ ሓንጉሉ ኣፃፀሊሎም በቃ ምስ ሓዉ ሕራይ ንፃላ እሞ ግን ብኣነ ንስኻ ጥራሕ ንፃላ እምበር ኣነ ብናይ ህወሓት ኣጀንዳ ሒዘ ክፀላኣካ ግን የብለይን። እዚኣ እኳ ፀላእ ዘለኻኒ እምበር ኦፍ ኮርስ ተረዲኣትኒ፣ ተረዲኣትኒ። እዚኣ ከም ማለት እዩ። ንዓኻ ቅፅምፃልካ ዘሎ ኦፍ ኮርስ ብዙሓት ሰባት እንታይ ከም ዝብሉ ይፈልጥ እየ፣ ግን ኣነ ናተይ ርእይቶ እቲ ፅኦ ነገር እየ ዘቅምጥ። ኣነ ህዝበይን ሃገረይን ኢለ እየ ከማን ቅድሚ ሕጂ ዝክሪ እንተኾንካ ኣብ ግብፂ ከለኹ እንታይ ኢልካ ነርካ? ኣነ ትግራይ ትግርኛ ካብ ዝኸውን ኢልዮ ህግደፍ ይሐሸኒ። ህግደፍ ኤርትራዊ እዩ። ትርዳእ ኣለኻ? ግን ነቲ ስርዓት ግን ሓቂ ምዝራብ ኣነ ዘይኮንኩ ኣብ ውሽጢ ኤርትራ ዘሎ ኣይድግፎን እዩ በሃሊ እየ። ህግደፍ እንታይ እዩ? ኤርትራዊ። ዋ፣ ንሕና ምስ ኢትዮጵያ ካልእ ወላ ሓንቲ ፍልልይ የብልና ንሕና። This is politics. This is politics ሓቢቢ። እሞ ሕራይ ሓዊሶ እቲ ሃገር፣ ሸይጦ እቲ ሃገር፣ ባሕሪ፣ ስለምንታይ ባሕሪ ዘይህቦ? ኩሉ እቲ ኢሳት ዝበለሲ፣ it is politics። ሕራይ እስከ ንገረኒ፣ ሕራይ፣ ኦኬ። ትሰምዖ ዘለኻ እቲ እዚ ዶክተር ኣብ ዝብሎ ዘሎ? ኣብይ ኣሕመድ ሕጂ እንታይ እዩ? እቲ ኢሳያስ ብፖለቲክስ ዝዛረብ ዝነበረ ናይ ብሓቂ ወሲዱ እንድዩ፣ ግፍዒ፣ ባዕሉ ኣብይ ኣሕመድ መስኪን ቆልዓ፣ ነቲ ፖለቲካ ናይ ኢትዮጵያ ከመሓድር ስለ ዘይከኣለ፣ ኣተንሽን ክረክብ ዝገበረ እንድዩ። ዘይነበረ ታሪክ ፋሕትሩ ፋሕትሩ ሓንቲ ኣንታ እታ ሽማ ረሲዓ ኣለኹ። ኩሉ ግዜ ካትላታ ጋዜጠኛ ብዛዕባ ንሱ ኣንቱም ሰባት ኩላ ዘረባካ ማይ ቀይርዋ ኢላ ተዛረብና እታ ጋዜጠኛ ማለት እዩ። ሕጂ ኩሉ እቲ ኣብቲ ስፒች ክገብር ከሎሲ ኩሉ ማይ ገይሩ እቲ እንታሹ ማለት እዩ። እዚ ከምዚ ማይ፣ እዚ ከምዚ ማይ። ሕጂ ምስ ማይ ዝዘራረበ ሕጂ እንታይ ምስልካ? ሕራይ ሓንቲ ሃገር ጎረቤትካ ኮይና ባሕሪ ዘይብላ ብሕጋዊ መገዲ ዓለም ለኻዊ ሕጊ ፖርት ክትርከብ ጀምሩክ ከፊላ ወይ ከዓ ቀረፅ ከፊላ ንክትሓልፍ እዚ ዓለም ለኻዊ ሕጊ እዩ። ኣብዚ ሕጂ ኤርትራ ትኹን ወላ ገለ ትኹን ሲ እዚ ዓለም ለኻዊ ሕጊ ስለ ዝኾነ ወላ ሓንቲ። እዞም ጎረቤትና ግን ጥንቲ ጥቅምቲ ጀሚሮም ውሑድ ሃገር ስለ ዝኾነ፣ ውሑድ ህዝቢ ስለ ዝኾነ፣ ሃገር ህዝቢ ገቢትካ ብሓይሊ ምውሳድ እዩ። እዚ ሕጂ እንታይ ይብል ነይሩ ማለት እዩ? ኣሉላ ኣባ ነጋሲ ያኸ ዓለይካ ኣላ ብታሪክ ሲ ኣይናይ ባሕሪ ርእይዎ። ብዛዕባ ባሕሪ ኣሉላ ኣባ ነጋሲ የተኣሳስሮ ሲ ኣሉላ ኣባ ነጋ ክንደይ ግዜ ተሃሪሙ ኣብ ሩብሩብያ ምስ ዓሰርታት ዝገበረ ኩናት ትሽዓተ ርእሱ ናይ ነጋይስቲ ሒዙ መፂኡስ ተሃሪሙ ተዘቢጡ ተመሊሱ። ኣብዚ I think 1870ታት ኣቦታት ይኸውን ማለት እዩ። ኣብ ሩብሩብያ ዘጋጥሞ ብታሪክ ኣሎ። ይፈልጦ እዮም ከማን ኢትዮጵያውያን። ትረዳኸ ኣለኻ? ሶ ሕጂ ኣሉላ ኣባ ነጋስ ኣበይናይ ባሕሪ ይፈልጥ ብዛዕባ ኣሉላ ኣባ ነጋ ባሕሪ? ሜቢ ኢትዮጵያውያን ኣብ ግዜ ሃይለ ስላሴ እዮም ባሕሪ ዝበሃል ሪኦሞ እምበር ባሕሪ ዝበሃል ኣይፈልጡን እዮም። እዋ ኣብዚ ጉዳይ እዚ ግን ሕጂ ሻዕበን ሓወይ፣ ብዘይካ ኣብይ ሃለውለው ዝብሎ ዘሎ ሲ፣ እቲ መራሒ ሃገረ ኤርትራ ኢሳያስ ኣፈወርቅስ ወላ ሓንቲ ጌጋ የብሉን፣ ፖለቲካ ይዛረብ ነይሩ ኢኻ ትብለን ዘለኻ። ኖ፣ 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 ጌጋ የብሉን ኣይኮንኩ። ኣብዛ በል ሓዘን ጌጋ የብሉን ኣይበልክዎን። ሕጂ ኣብ ፖለቲካ እስያስ 20 ዓመት ድከት በሊዑ እዩ። ንፈልጦ ኢና ሓቂ። እገዳ ተገይሩሉ ደገ ንከይወፅእ ብዙሕ እገዳ ተገይሩ። ኣብይ ኣሕመድ ምስ መፀ ግን ብዝኾነ ገይሩ ፀሓይ ከም ዝርኢ ገይርዎ ሓቂ። ኦኬ። ሽዑ ብዝኾነ ንስኻ ምርሓና ዶ፣ ኦፍ ኮርስ ኩልና ጸሊና ሽዑ ዝበልና፣ ግን ድሓር ኣግፊሕካ ክትሪኦ ከለኻ ግን እንታይ ሓሲቡ ኢኻ ከምኡ ትብል? ሕጂ ነቲ ናቶም ዝምድና ክትሪኦ ከለኻ እዚ በዚ ትማሊ ከም ዝብል ነሩ፣ ሎሚ ከ ሕቆን ካብዝን ሕቆን ኮንኩን ዋይ ትብል ኢኻ። ማለት ኩልና እንተስተውዕልና ማለት እዩ። እወ። ከምታ መጀመርያ ዝበለን ዝኸውን ሲ ንሕና ኣስመራ ኤርትራ ኩላ ተጠቕልሎማ ኣብ ኣትዮም ዝብል ሓሳብ ነሩና። ግን ሕጂ ክትሪኦ ከለኻ ግን ከብድን ሕቆን ኮይኖም ኣሎ ኦረዲ። ትርዳኸን ኣለኻ? ሶ ሕጂ ፖለቲክስ ማለት እዚ ፖለቲካ ቆማር ይፃወት ነይሩ ማለት እዩ። ቆልዓ እዚ ኢሳያስ ብፅቡቕ ዘይብገስ እምበር ብሕማቕ ኪፋእ ሓሊማ ኣይደቅስን እዩ። ብኪፋእ ሬኻ እንታይ ከም ዝገብረ ማለት እዩ። ኣብይ ኣሕመድ እቲ ፖለቲክስ ኣብ ናይ ኢትዮጵያ ክቋፀር ስለ ዘይከኣለ ነቲ ህዝቢ በዚያ ህወሓት፣ እዚ ኩሉ፣ ትማሊ እንታሽሙ ይገብሩ ነይሮም። እንደገና ኩናት ተጀሚሩ፣ ሰላም ተገይሩ፣ ነዚ ህዝቢ ልቡ ከብርስ እንተኾይኑ ብዛዕባ ባሕሪ ክሓስብ ኣሎ። ኣምሓሩ ከምኡ ኩሉ ነቲ ህዝቢ ኢትዮጵያውያን ባሕሪ ስለ ዘይብልና ሲ በቃ ኢትዮጵያ ኤርትራ ገቢትና ባሕሪ ክነብለና ብዝብል በዚያ እንተምፅኤስ ሜቢ ፖለቲክስ ክፃወት ትኽእል ብዝብል እንዲ ኣምፅኡ ግን ፋሕ ኢላቶ ማለት እዩ። ኣብ ኢዱ ዓሪፋታ ፖለቲካ ማለት እዩ። ትርዳኸን ኣለኻ? ሕራይ ብሕውነት ወላ ሓንቲ ምስ ኤርትራውያን ግን ብፅልኢ ዝመፅእ ወላ ሓንቲ የለን። ካልእ ክመፅእ ጥራሕ ኩናት ክመፅእ ዝኽእል ማለት እዩ። ሜቢ ኤርትራዊ በቃ ወዲኦሞ ክሓልፉ ይኽእሉ እዮም ኣብ መጨረሻ ማለት እዩ። እንተዘይኮይኑ ግን ኤርትራዊ ከሎ ብሓይሊ ባሕሪ ክረኽቦ ካብ ንግስ ግለውዲዮስ ጀምርካ ሲ ኦልሞስት እንታይ ክንደይ ክብል እሞ፣ ካብኡ ክሳብ ንጉስ እዚ ኣሉላ ኣባ ነጋ ንሓስቦ እሞ እወ። ዘይኣቱ ዘይብፅሕ መንግስቲ ሃፅያት ኣይነበሩን። ግን ኩሎም ተገፊዖም ይምለሱ ነይሮም። ኩሎም ተፀፊዖም ይምለሱ ነይሮም ማለት። ስለምንታይ? እቲ ባሕሪ ካብ ጥንቲ ጥቅምቲ ሓሳብ ነይሩ ማለት እዩ። ብሕውነት ግን ኩሉ ግዜ ሃብቲ፣ ፍቕሪ፣ ትምህርቲ ብዙሕ እዩ ዝብል ማለት እዩ። ብዝኾነ ግን ኣብይ ኣሕመድ ፖለቲካ እዚኣ ሓንቲ ነገር ክጠቕሳ ዘሊ፣ መጀመርያ ንሱ ኣብ ወንበር ክመፅእ ከሎ እወ። ትዝክር እንተኾንካ እወ። ናይ ኢትዮጵያ ወንበር ሲ እዚ ኩሉ ህወሓት ኮላ እወ። ቀይሕ ነይሩ። ቀይሕ ወንበራት ሲ ቀይሕ ነይሩ ማለት እዩ። እወ። ኣብይ ኣሕመድ ምፅእ ምስ በለ ቀጥታ እቲ ወንበራት እንታይ ገይሩ? ሰማያዊ ገይሩ ማለት እዩ። ልክዕ ከምዚ ባሕሪ ሕብሪ ገይሩ ማለት እዩ። ወላሂ ብለካ ኣለኹ፣ ሓደ ሰብ ደዊሉለይ ሲ፣ "ሻዕባን፣ ሬኻ ኣለኻ እዚ ሰብኣይ እዚ እንታይ ገይሩ ከም ዘሎ?" ኢሉኒ። እዚ ሕልሚ ናይ ባሕሪ እዩ። ብጃኻ ወፂኻ ሲ፣ እወ። ቪድዮ ስራሕ ኢሉኒ። ወላሂ ብለካ ኣለኹ። ይብለካ ኣለኹ። እወ። ደሓር ካብ ምንታይ ካልኣ ግደፈና ንስኻ ካስቆልካ ገለ ኢለ ማለት እዩ። ረኣዩ ሕጂ። ድሕሪ ሓደ ክንደይ ዓመት ብዛዕባ ባሕሪ ትዛረብ ማለት እዩ። ተዛ ትደውልለይ ኢኻ፣ "ሻዕባን ኢለካ ዶ ኣይበልኩካን?" ኢሉኒ። እዚ ሰብ እዚ መጀመርያ ክመፅእ ከሎ እዚ ክገብር ምዃኑ ሽዑ ኣውፃኢ ቪድዮ ግበሩ ኢለካ ኣበይኻኒ፣ ወይ ስራሕ ኣብ በርበር ስዑካ እምበር ሽዑ ኢለካ እንድየ። ዋይ ዘይግበርካ ራእዩ። ሕጂ ከዓ ኣብይ ኣሕመድ ባሕሪ ባሕሪ ይብል ኣሎ። ሕጂ እዚ እንታይ እዩ? ሕልሚ ፅቡቕ እንድዩ። እወ፣ ሕልሚ እወ። ገለ ገለ ኣሕዋትና ክዛረቡ ከሎ ሕልሚ ጥዑም እዩ። እወ። ግን ምስ ተበራበርካ ግን ካሊእ ዝኸውን ማለት። ስለዚ ናይ ኢትዮጵያ ሕልሚ እዩ። ብሕውነታዊ መንገዲ ግን ንሕና ንኸስብ፣ ንሶም ይኸስቡ። ቁሩብ እቲ ስርዓትና ከም ገለ ኮይኑ እምበር፣ ዓለም ለኻዊ ሕጊ ቦርቲ ክትጥቀም፣ እዚ ዓለም ለኻዊ ሕጊ ስለ ዝኾነ ዋላ ሓንቲ። ንሕና ግን ኣብ ኤርትራ ሕጂ ኣብዚ ሕጂ እዋን እዚ ፖርቲ ይግበር ኣይግበር እዚ ሰብ እዚ ክልተ ወደብ ሕዚ ሲ ነቲ ህዝቢ ብድኽነት ወዲእዎ ባዕሉ ዋላ ሓንቲ ረብሓ ይብሉ ማለት እዩ። ስለዚ ንሕና ንፀልኦ ዘለና ግን እንታይ እዩ? ብሓይሊ ከምዚ ንሕና ንበዝሕ ዋላ እንሻላህ፣ ኣሽሓት ሚልዮናት ዘይኮነ፣ we don't care። ስለ ዘበዝሐ ኣይኮነን። ህዝቢ ስለ ዘበዝሐ ኣይኮነን ዝዕወት። ስለዚ ኣብይ ኣሕመድ፣ እታ ፖለቲካ ኣብ ኢዱ ዓሪፋ ሓቂ ምዝራብ መስኪናይ። ኣነ ብጣዕሚ እዚ ሓንሳብ ክሪኦ ከለኹ ሲ፣ እወ። ብጣዕሚ ኣበይ ነይሮም፣ ከመይ ገይሮም ሰብ ኣምፂኦም ኣነ ብጣዕሚ ዝገርመኒ ማለት እዩ። ብዝኾነ፣ እተ ናይ ወደብ ግን ናይ ባሕሪ፣ ሕልሚ ናቶም እንድዩ። ግን እወ። ከምዚ ሕጂ ዝሓስቡ ዘሎ ግን ባሕሪ ክረኽቡ ማለት፣ I don't know። ኤርትራዊ ክሳብ ኣብ ምድሪ ክሳብ ዘሎ ኣይመስለንን። ኣነስ ብኣሲ ብዙሕ ኣይሰክፍን እየ። ምስኡ ግን ሓንቲ ክብላ ዝደሊ ዮኒ ሓወይ፣ እወ። እዚ ኩሉ ንዛረብ ከሎና፣ ንሕና ኤርትራውያን፣ ኦፍ ኮርስ፣ ኣብ ዓድና ሰላም ስኢንና፣ ርግኣት ስኢንና፣ ብሰንኪ ንስርዓት እምበር፣ ኣብ ዓድና ብሃይማኖት፣ ብኣውራጃ፣ ብቀቢላ፣ ብብሄር፣ ኣነ ዝፈልጦ ታሪክ የብልን። ባእሲ ዘሎ ማለት እዩ። እወ፣ እወ። ኣብዚ ሕጂ እዋን ክንርኢ ከሎና ሲ፣ ኣውራጃ ንኣውራጃ፣ ሃይማኖት ብሃይማኖት፣ ስቕ ኢልካ ባህሪ ኤርትራ ዘየለ፣ ኤርትራውያን ሲ ክንቃለስ ከሎና፣ ጥንቲ ጥቅምቲ ኣቦታትና ክባል ምስቲ ሃይለ ስላሴ ይኩን ደርጊ ይኩን ዋላ ምስቲ እንግሊዝ ኣብ ኤርትራ ናብ ክልተ ክኸፍል ከብል ከሎ ንሕና ሓደ ነን ክቃለሱ ድሕሪ 61 ምንታሽ መጀመሩ ቃልሲ እዚ ኩሉ 30 ዓመት ዝወሰደ እዚ ክገብር ከሎ ሲ ኣውራጃ፣ ሃይማኖት፣ ቀቢላ፣ ብሄር ነይሩ ድዩ? ኣይነበረን። ነይሮም እኳ ምንባር ግን ብዛዕባኡ ግን ኣይነበረን እቲ ባእሲ ብዛዕባ ሃገርና። ኣብዚ ሕጂ እዋን ግን ትርኢ ኣለኻ። እቲ ሓደ ናይ ካልእ ሰብ ኣጀንዳ ኣሳስዩ ኤርትራ ናብ ክልተ ክምግል፣ እስላማይ ክስታናይ ክገብር ይፍትን። እቲ ሓደ ኣውራጃ ኣከለጉዛይ ከምዚ፣ ኣውራጃ ሓማሴን፣ ኣውራጃ፣ ኣነ ኣብዚ ሓንቲ ዘይተመለሰለይ፣ እታ ኤርትራ ሲ ሰለስተ ኣውራጃ ጥራሕ መኣስ ኮይና? ኩሉ ግዜ ብዛዕባ ሓማሴን፣ ኣውራጃ ሰራየን፣ ኣውራጃ ኣከለጉዛይን፣ እዘን ሰለስተ ኣውራጃ ጥራሕ ኩሉ ግዜ ይባልዑ። እቶም ካልኦት ኣውራጃ ከ እንታይ ስለ ዝኾኖም ሱቕ ስለ ዝበሉ፣ ዘረባ ስለ ዝሰኣኑ ማለት እኮ ኣይኮነን። ግን ክብሪ ስለ ዘሎም። እዚ ሕጂ ክቡራት ኣሕዋት ብጃኹም ኣብ ዓለም፣ ኣብ ኤርትራ ዘየለሲ፣ ኣብ ህዝቢ ኤርትራ ዘየለሲ ሓሳባት ኣብ ህዝቢ ኣይትዝርኡ። እቲ መንእሰይ ከምኡ ገይሩ እንዳረኣየ እንዳዓብዩ እንታይ ክኸውን እዩ? ስለዚ እቲ ኣጀንዳታት ነብሮ ዘለና ሲ ናይ ካልኦት ኣጀንዳ ክነሳሲ የብልናን። ናይ ብሓቂ ንሕና ነቲ ስርዓት ክነልግሶ እንተኾንና መጀመርያ እቲ ተቃዋማይ ዝበሃል እንታይ እዩ ዘበኣስ ዘሎ? እቲ ሓደ ስለምንታይ ናብ ህግደፍ ከይዱ? እቲ ሓደ ስለምንታይ ሰይለንት ኮይኑ? ዋይ በይኑ ጥራሕ እቲ ሓደ ብርገድ ንሓመዱ ተባሂሉ፣ ሕጂ ብርገድ ንሓመዱ ዝድግፉ እኳ ብዙሓት ኣይኮኑን። ንፈልጦ እኳ ማለት፣ ኦፍ ኮርስ፣ እቲ መንእሰይ ኣከባ ክገብሩ ከለዉ ዋሕዲ የብሎምን እኳ። እቲ ህዝቢ ኩሉ ኣብ ደገ ስለ ዘሎ ማለት እዩ። ግን ኩላህና እቲ ተቃዋማይ ዝነበረ ግን ኩሉ ኩሉ ክኸይድ እንተኾይኑ ግን ኩሉ ሃገራዊ ኣጀንዳ ክንሕዝ ኣለና። ካልእ ኣጀንዳ ክነሳሲ የብልናን። ኣነ ሕጂ ብርገድ ንሓመዱ ክብል ከለኹ ነቲ መንእሰይ ኦፍ ኮርስ ናይ ብሓቂ ዝቃለስ ከም ዘሎ ይፈልጥ ኣብ ውሽጢ። ግን ገለ ገለ ግን እቶም ፍሉጣት እቶም ኣክቲቪስታት ግን በቃ ካልእ ኣጀንዳ ካልእ እንታሽሙ ገይሮም ነቲ ህዝቢ ነቲ መንእሰይ ሓንጉሉ ጠውዮ እሞ በቃ ምስ ኣብይ ምስ ህወሓት ኮናሲ ነቲ ሃገር እንተ ነፃ እንተውፅናሲ ፅባሕ ንግሆ ህወሓት ሓይሊ ገይሩ ኣብ ኣስመራ ኣትዩ ፅባሕ ንግሆ ወንበር ከይበካ ማለት ዘበት እዩ። ስለዚ ኣግፍሕ ኣቢልና ብዛዕባ ህዝብናን ሃገርናን ብዛዕባ ባህልናን ልምድናን ካበይ ወፂና፣ ድቂ መን ኢና፣ ድቂ ኣበይ ሃገር ኢና። ኤርትራ ብጅግንነትን ብግንታሽ እምበር ብፀርፍን ብስርቅን ኣይኮነን ትፍለጥ። ስለዚ ናይ ብሓቂ ንሃገርና ክነደሊ እንተኾንና ህዝብና ማእከል ጌርና እምበር ህዝብና እንዳፀረፍና ሓንሳብ ክትርኢ ከለካ እኮ እቲ ማስ ሜድያ እቶ እቶ ኣይብለካን እዩ። ብጣዕሚ ኢኻ ትሓርቕ፣ በቃ ብጣዕሚ ኢኻ ትጸሊ፣ በቃ ጸርፊ። ኣነ ኤርትራዊ ማዕረ ከም ዝጻረፍሲ ኣሎ ኣይኣምንን ነረ ክገርመካ። إذاعة إرينا، صوت مستقل لإريتريا. እወ፣ እሞ እንድሕር ክትበታትን ትደሊ ኮይንካ ሲ ማስ ሜድያ ኣቲኻ ክትበታትን ሲ ቀሊል እዩ። ስለዚ ኣነ ከዓ ዝብለካ ዘለኹ ሲ እቲ ካብ ሪያሊቲ ወፃኢ ዝዝረብ ካልእ ማልእ ምሽ ኣለካ። ንዓይ ኤርትራዊ ሪጋርድለስ ካበየናይ ኣውራጃ እዩ፣ ካበየናይ ሃይማኖት እዩ፣ ኤርትራዊ ኤርትራዊ ተወዲኣ። ተረዲእካ? ኣርባዕተ ነጥቢ። ስለዚ ካብዚ ሓሊፉ ካልእ ማልእ ዘረባ ዝመፅእ እዚ እዝኒ ከማን ክትቦ የብልካን። ስለዚ ካብዚ ተመርኩስካ ነቲ ደላይ ፍትሒ፣ ነቲ ብርጌድ ንሓመዱ ዝበሃል ናብኡ ከተውርዶ ከለኻ እዚኣ እያ ንዓይ ዘይተብለኒ። ምናልባት ክእርመካ ከዓ ብዝሒ የብሎምን ኢልካ እሞ ማእለያ ዘይብሎም እዮም፣ ብዙሓት እዮም። እዚ ብርጌድ ንሓመዱ ዝበሃል ካብ ዝትስእ እናበዝሐ እናበዝሐ እናዓብለለ እዩ ዝኸይድ ዘሎ። ቀሊል ነገር ጌርካ ኣይትረኣዮ ክብለካ ኢለ። ኣብኣ ግን ሓንቲ ትገርመኒ ነገር ኣላ ዮኒ ሓወይ። እያ። እዚኣ ሰማያዊት ባንዴራ ሲ ባንዴራ መለይ ኣብ ሰብዓታት እያ ተባሂላ ኖ። ሕጂ ኣነ የዘክረኒ ኣብዚ ኣካባታት ንገብር ኮልና ሲ ገለ ገለ ሰባት እቶም ናይ ጀብሃ ዓባ ዝነበሩ ሲ ሒዞሞ የመፁ ምሽ ካልኣይ እዚኦም ከዓ እቶም ናይ እስላም ባንዴራ ሒዞሞ መፅኦም ወላ ይብለካ ኣለኹ። ብጣዕሚ እያ ትነዓቕ ነይራ። ኦፍ ኮርስ ናይ ኤርትራ ቀዳመይቲ ባንዴራ ምዃና ኩላህና ንኣምን ኢና ማለት እዩ። ሕጂ ኣብዚ ሕጂ ግን እታ ብርገድ ንሓመዱ ግን ገሪሙኒ። ትማሊ ትማሊ ሲ ናይ እስላምያ ናይ ጀብሃያ ናይ ሃገር ከማን ኢሎም ኣይሓስቡን ነሮም ክገርመካ። ሕጂ ግን እንታይ ተሓሲቡ እዚ ኩሉ ዝሕንቅጡ ሓንግጦም ዘብሎ ዝነበሩ ናይ ሃገራዊት ባንዴራ ደርብዮም ሲ ነዚኣ ናይ ቀደም ባንዴራ በቃ ኩላ ንሳ ተኸዲኖም ዝመፁ። ሕጂ እንታይ እዩ እቲ ኦፍ ኮርስ ኣብዚ ሕጂ ኣካላት ክገብር ከሎ ማልያ ዘይብሉ መንእሰይ ይእክብ ከም ዘሎ የካትል እኮ ይርኢ እኮ። እሶም ግን ክልተ እዮም ክገርመካ። እቲ ሓደ ናይ ብሓቂ ፍትሒ ዝደሊ ሰብ እዩ። እቲ ሓደ ግን ማዕገርገሪ ናይ ካልእ ሰብ ኣጀንዳ ዝሕዝ ሰብ እዩ። ክልተ እቲ ብርገድ ንሓመዱ ሲ ክልተ ኣንፈት ዘለዎ እዩ። እቲ ሓደ ናይ ብሓቂ ናይ ሃገራዊ ስምዒት ዘለዎ ሃገራዊ ልኡላውነት እንታይ ዝግብሩ። እቲ ሓደ ግን ናይ ብሓቂ ዝብለካ ዘለኹ ናይ ካልእ ኣጀንዳ ሒዙ ዝጓዓዝ ከ ኣብ ውሽጦም ኣሎ። እዚ ክሳብ ዘይወፀ ብርገድ ንሓመዱ ክዕወት ማለት ዘበት እዩ። ከምዚ ዓንትቦ ዝብለካዮ ግን ሓቅኻ ኩሉ ዓለም ብዛዕባኡ ክዛረቡ ግን ገይሮሞ እዮም። ኩሉ ግዜ ሕማቕ ትገብር እንተኾንካ ግድን ኢኻ ክትለዓል ማለት እዩ። ክንደይ ሰባት ደም ፈሲሱ፣ ክንደይ ቢትሮ ተሰቢሩ፣ ክንደይ ብሉስ ተሃሪሞም ኣብ ጀርመን። እዚ ኣብ ግምት ይእትዎ። ሓደ ጻዕዳ ግደፍ እሞ 100 ጸሊም ክህረም ከሎን ሓደ ጻዕዳ ክህረም ከሎን ማዕረ እዮም። እዚ ክትፈልጦ ኣለካ። እፈልጥ፣ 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 እፈልጥ። እዚ ኢኻ እቲ ዓለም ዝዛረብ ዘሎ እምበርሲ ንኤርትራዊ ኣይኩነን። ሻዕባን ሓወይ። ታንክ ዩ የና ሓወይ ብዝኾነ። ስክፍታት ኣላፋሊፍካና መሽ። ሕጂ ክንደይ ቅድሚ ሕጂ ተባሂለ ህግደፍ ተባሂለ እንደ ቅድሚ ሕጂ፣ ሕጂ ካብ ዝገደደ ካብኡ ክበሃል እንደ ይሰኮ ግን ኤርትራዊ ምዃነ ጥራሕ እየ ዘኮርዕ ኣነ። ኖ፣ ኖ፣ ኣብቲ ፖስተር ድሓን ሻዕባን ዓሊ ናብ ብርጌድ ንሓመዱ ኣትዩ ኢለ ክጽሕፈሉ እየ፣ ኦኬ? በሎ ደሓን ችግር የለን። ኩሉ ኤርትራዊ ዘሎ ኣለኹ። ብዛዕባ ናይታ ባንዴራ ዝበልካያ እሞ ርኢኻ ጽቡቕ እምበር ናይ ዓረብያ ነይራ፣ ናይ ኣስላምያ ነይራ ኢሎም ዘብልዋ ዝነበሩ ሲ፣ ሕጂ ኩሉ መንእሰይ ተሲኡ እዚኣ ናተይ ክብል ከሎ የሐጉሰካ እምበር። እንታይ ሓሲቦም? ዋ፣ ዝሓሰቡ ሕሰቡ። ዋ። ኣንታ ዘየጨንቕ እዩ ዘጨንቐካ። ስምዓኒ፣ ስምዓኒ። ምእንቲ ፈልጥ እየ ካብ ስራሕ ወፂእ ኢልካ ኢኻ ምሳይ ትዕልል ዘለኻ። ብዙሕ ግዜ እውን የብልካ ሎማዓንቲ። I know፣ yeah። ልዕሊ ኩሉ ብሽም ኩሎም ተኸታተልቲ ድምፂ ራድዮ ኤረና ከመስግነካ ስለቲ ወርቃዊ ግዜኻ ሻዕባን ሓወይ። ያ። ነፃ ኮይንካ ከምዚ ጥውይውይ ዘይብሉ እቲ ሓሳብካ ትገልጽ ከኣ ብጣዕሚ እየ ዝኮርዕ። ናይ ብልበ እየ ዝነግረካ ዘለኹ። እዞም መንእሰያት ከኣ ኣንጻሮም ኣይኮንካን። ዝያዳ ከምቲ ተረዲእኒ ዘሎ ሲ፣ ትርድኦም ኢኻ፣ ግን ግዳያት ናይ ገለ መለ ከይኮኑ ስክፍታኻ ከማ ድያ? በቃ፣ ያ፣ ጽቡቕ ኣለኻ። ኦኬ። ግዳያት ያ፣ ያ። ያ፣ ያ። ሶ፣ thank you። ምናልባት ገለ ዝረሳዕናዮ ተሎ ሻዕባን ሓወይ፣ ያ፣ ቅድሚ የኒ ሓወይ፣ ስንባትና። Thank you። መጀመርያ ብጣዕሚ ዘመስግነካ ንኩሉ መሳርሕትካ፣ ረና ኩልኹም፣ ክመስግነኩም ይደሊ። ንስኻ ብፍላይ፣ ከም ዝጽሕፍ ክብለካ ከሎ ገለ፣ ኣኽቢርካኒ፣ ሻዕባን ሓሳብ ክህልዎ እዩ ኢልካ ኣኽቢርካ፣ እንታይ ሽሙ ምግባርካ ብጣዕሚ ደስ ይብለኒ፣ ብጣዕሚ ካ ይመስግነካ ማለት እዩ። ካሊእ እዚ ክንብል ከለና እዋ። ነቲ ሓደ፣ ነቲ ሓደ ሓቂ ምዝራብ ናይ ኣብ ፖለቲካ ኣፍልጦ ወይ ከዓ ክእለት የብለን፣ ግን ሓደ ኖ፣ ኖ፣ ነገር ኖ፣ ኣነ ዝኣምነሉ ነገር ኣሎ ማለት እዩ። ኤክስፐርት ኢኻ ንስኻ። የ፣ ኣነ ሓደ ነገር ግን ደብሎ፣ ሓደ ነገር ኣብ ውሽጠይ ሕርክ ዝብል ነገር ኣየብሎን ማለት እዩ። ኦኬ። ዝኾነ ኤርትራዊ ከዓ፣ ዝኾነ ኤርትራዊት ወይ ከዓ ኤርትራዊ ከዓ ጸላኤ ኢለ ኣይሓስብን እየ። ጸላኤዮም ኢለ ከዓ ነብሰይ ኣቐሚጠ ኣይፈልጥን እየ። ግን ንሕና ብዛዕባ ሃገርናን ህዝብናን ከነሓስብ እንተኾንና፣ ካልእ ኣጀንዳ ክነሳሲ የብልናን፣ ግዳያት ክንኸውን የብልናን። ብሓንጎልናን ንህዝብና ሓሲብና ታሪክ ዝሓለፈ ከየመሻመሽና። ሕማቕ ታሪክ ክህሉ እኳ ይኽእል እዩ። እቲ ታሪክ ሕማቕ ዝበልናዮ ክንቕምጦ ንኽእል ኢና ማለት እዩ። ግን ንሕና፣ ኣነ ብዛዕባ ሃገረይ ክዛረብ እንተኾነ፣ ብዛዕባ ምሳኻ ክዛረብ ዘለኒ እምበር፣ ምስ ሓደ ትግራዋይ፣ ምስ ሓደ ሱዳናዊ ኣይኮንኩን ክዛረብ። ኦኬ። ብዛዕባ ኤርትራ ክዛረብ እንተኾነ፣ ወይ ንሓወይ፣ እወ። ዋላ ኣንጻር ይኹን እምበር፣ ምሳኻ ክዛረብ ዘለኒ እምበር፣ ህወሓት፣ ትግራዋይ መጺኡ ምሳይ ብዛዕባ ኤርትራ፣ ሱዳናዊ መጺኡ ዋላ ካብ ጅቡቲ መጺኡ ምሳይ ብዛዕባ ኤርትራ ክዛረብ ወይ ካብ ምስኦም ክዛረብ ኣነ ዋላ ሓንቲ ፍቓድ የብልን። ፍቓደኛ ኣይኮንኩን። ኦኬ። ኤርትራ እንተኾይኑ ብዛዕባ ኤርትራውያን ብኤርትራውያን ክትኸውን ኣለዋ በሃሊ እምበር፣ ኣነ ብርጌድ ንሓመዱ ኩን ይኣክል ኩን፣ ኦፍ ኮርስ፣ ኩሉ ግዜ መሰል ዝሰኣነ ብዙሕ እዩ ዝገብር። እቲ ሓደ ብፖለቲካ፣ ብሓሳብ ከብል፣ ብቲ ሓደ እብኒ ክብል፣ ክድርቢ ይኽእሉ፣ በብሓሳብና፣ በብዓቕምና ኢና ነገብር ማለት እዩ። ስለዚ ጀስት እንታይ ክብል ዝደሊ፣ ንንሕድሕድና ኣይንጻላእ። ኣሕዋት ኢና። ውዕልና ሓድና ጽባሕ ንግሆ ኣብ ኣስመራ ክንተኣኻኸብ ኢና። ኣብ ኣስመራ እኳ ክንራኸብ ጽባሕ ንግሆ። ጽባሕ ንግሆ እዚ ከምዚ ዝግብር ዝነበረ እዩ ክንበሃሃልስ የብልናን። በቃ እቲ ንደልዮ ዘለና ፍትሒ ሲ ከመይ ጌርና ከም ንገብር በዓልና ንንሕድሕድና እህን ምህን ክንበልና እምበር ሲ ናይ ካልኦት ኣጀንዳ ኣሳሰይቲ ኮንና ሲ ግዳያት ክንኸውን የብልናን። ብፍላይ ኣብ ብርጌድ ንሓመዱ ዘለኻ መንእሰይ ነቂሕካ ሓንጎልካ ከፊትካ የማን ጸጋምካ ጠሚትካ ምኻድ ይሓይሽ እየ ክብል ዝደሊ። ተጋግና እንተኾልና ከዓ ይቕረ በሉና። ኖ። እዚ ብዛዕባ ሃገርና፣ ብዛዕባ ህዝብና ንሓስብ ዘለና እምበር ኣነ ብውልቀይ ኣብዚ ዋላ ሓንቲ ዝኸስቦ ነገር የብለን። ተንክዮና ሓወይ። ብጣዕሚ እዩ ዝመስገን።